Theater of Ethiopian politics, the most dangerous weapon isn't always a drone or a mechanized division. Sometimes, it's a mirror. On June 30th, 2026, in a late-night press briefing in Mekelle, Fetlework Gebrexyadaher, better known by her nom de guerre, Mongerino, didn't just address the media. She delivered one of the clearest statements yet of the TPLF leadership's current political and security outlook. A member of the TPLF executive and a cornerstone of the party's old guard, Mongerino's words carried a weight that has sent ripples from the mountains of Tigray to the National Palace in Addis Ababa. But it wasn't just what she said about troop movements or the Pretoria Agreement that caught our attention. It was her choice of comparison. In a stunning rhetorical move, she invoked the ከም ትሪእዎ ዘለኹም ጉዳይ ናይ ህወሓት ብፍላይ መግለፂ ናይ ሞንጆሪኖ ተኸቲሉ ዝመፅእ ዘሎ ፖለቲካዊ ምዕባለታት ኣብ ጉዳይ ናይ ኢትዮጵያ ዳርጋ ኩናት ተቃሪቡ ዝብል ዘረባሲ ክንደመንታይ ተቃሪቡ ክንደይ መዓልቲ ተሪፉ ክንደይ ሰሙን ተሪፉ ክንደይ ወርሒ ተሪፉ ከምኡ ኢልካ ሕቶታት ነዚ ዝመስል ሕቶታት ንምትግባር ንምልዓል ዝደፋፍኡ ኩነታት ይፍጠሩ ኣለዉ እዮም ዝብሉ ዘለዉ እቲ ጉዳይ ህወሓት ንዝመፆም ዘሎ ፈተናታት ሪኦም ኣለዉ ለንቀነ ድማ ንሶሻል ሚድያ ብብዝሒ ዝርብሾ ዘሎ ኣብ ትግራይ ፅዑቅ ግፋ ይግበር ኣሎ ኣብ መቐለ እውን ግፋ ተራእዩ ዝብል ዘረባ ድማ ካልእ መልክዕ ሒዙ መፅኡ ኣሎ ብሓፈሻ ናይ ትግራይ በይኑ ክረአ ዝኽእል ኩነታት እውን ኣይኮነን ብምሉእ እቲ ቀርኒ ኣፍሪካ ካበይ ዝብገስ እዩ ፀገም ናቱ እንድሕር ኢልካ መበገሲ ናቱ እዚ ናይ ትግራይ ዘሎ ኣብ ትግራይ ዘሎ ፀገም ጥራይ ኣይኮነን ብዓብዩ ኣብ ኢትዮጵያ ምሉእ ዘሎ ፀገም እዩ ኣብ ኢትዮጵያ ዘሎ ፀገም ጥራይ ዘይኮነ ንኢትዮጵያ ተጠቒምካ ናብ ቀርኒ ኣፍሪካ ዝግበር ዘሎ ኩነታት እውን ክንብሎ ንኽእል ኢና ብክልተ መንገዲ ብሰለስተ መንገዲ ክንሪኦ ንኽእል ኢና ሓደ ካብቲ ዝብሉና ዘለው እቲ ኢትዮጵያ ዝበሃል ብመሰረቱ ነታ ውሽጡ ዘሎ ፀገም ነቲ ንሱ ፈጢርዎ ዘሎ ሽግር ክፃወር ብዘይምኻሉ ዝገብሮ ዘሎ ኩነታት ኣሎ እቲ ናይ ውዕል ፕሪቶሪያ ዝበሃል ዘሎ ኩነታት ኣሎ ንሱ ምፍራሱ ወይ እውን ክትግበር ኣይትግበርን ዝበሃለሉ ዘሎ ኩነታት ኣሎ ካልእ ኣብ ምስ ኣምሓራ ዝግበር ዘሎ ርሱን ዝኾነ ኩናት ናበይ ገፁ ክኸይድ ዝበሃል ኣሎ ኣብ ኦሮምያ ዘሎ ኩነታት ኣብ ካልእ ኩነታት ናይ ኢትዮጵያ ዘሎ ኩሉ ኣብ ግምት ኢኻ እንተሪኢኻዮ እዚ ጉዳይ እዚ ናበይ ክኸይድ ይኽእል ቀርኒ ኣፍሪካ ኸ ብዓብዩ እንታይ ፅልዋ ክመፁ ይኽእል ዝብል ብዙሓት ኪላታት ተገዲሶም ዝርእይዎ ዘለዉ እዩ መጀመርያ በዚ ንጀምር Somalia, can you give us a sense of what's going on there? What are the dynamics? What are the problems? How should we understand them? You're muted still. A footnote to one of Maret's points just now, but regarding this provision of weaponry and support, often to both sides by several countries. This includes Russia and sort of incidentally Turkey. You have recent incidents where Turkish Bayraktar drones were shot down by Turkish surface-to-air munitions, and so this incredible sort of moment of multipolarity and illustrating just how confusing and unclear this conflict is. And I sort of liken some of this support to both sides. Ask you to do the same thing. ሕጂ እንታይ ኢና ንሰምዕ ዘለና ኣብዚ መሲልኩም ሓንቲ ክልተ ቪድዮታትን ክልተ ኤክስፐርት እዮም ዛረቡ ኣብቲ ሓደ እንታይ ይብል ኣብዚ ቅድሚት ትሪእዎ ፀናዕኩም ኣብዚ ዞባ እዚ ዘይተኣደነ ናይ ካልኦት ሓይልታት ኣፅዋራት ይፈስስ ከም ዘሎን ገሊኡ ብመሸጣ ገሊኡ ብመሓገዝ ብዝተፈላለየ መንገዲ ኩላቶም ሓይልታት ኣፅዋር ይእትዉ ከም ዘለዉ ኢማራት ካብ ብዙሓት ሓይልታት ገዚኣ ተምፅኦ ዘላ ብመንገዲ ዳዕመ ሰርዕን ብኣብል ከምኡ ድማ ኣብ ሶማል ብዝተፈላለየ መንገዲ ተርእዮ ኣላ ናይ ራሽያ ኣፅዋር ብዝተፈላለየ መንገዲ ንሰራዊት ሱዳን ከምኡውን ዳዕመ ሰርዕ ብክልተ መንገዲ ኣጡ ከም ዘሎ ናይ ቱርክ ድሮናትን ኣፅዋራትን ኣብ ፈቐዱ እቲ ቀርኒ ኣፍሪካ ተዘርዩ ከም ዘሎ ካልኦት ድማ ናይ ቻይና ኣፅዋራት እውን ኢማራት ብዙሕ ናይ ቻይና ኣፅዋራት ተጠቒማ እያ ንዳዕመ ሰሪዕ ትሕግዞ ዘላ እውን ዝበሃል ኣሎ ኣሜሪካ ክግድዎም ስለዝኽእሉ ስጋታት ስለ ዘለዎ ኤሮጳ ክከታተልዎም ስለዝኽእሉ ስለዚ ኣፅዋራት ኣብዚ ዞባ ብፍላይ ነቶም መንግስታት ጥራይ ዘይኮኑስ ነቶም ሓይልታት ኣብኡ ዘለውን ዝመፅእ ዘሎ ኩነታት ነዚ ዞባ እዚ ዝገደደ ሽግር ክገጥመሉ ከም ዝኽእል እዮም ዝነግሩ ግን ካብኡ ፍልይ ብዝበለ ናይዚያ ጓል ኣንስተይቲ ኤክስፐርት ድማ ብፍላይ ናይቲ ኣቢ ዕንደራ መን እዩ ዘዕንድሮ ዘሎ ክትምልስ ከላ ከርየኩም እየ it's very interesting. Ethiopia, as Jonas has pointed out, is a source of worry for many of its neighbors, but is very close to the United Arab Emirates and now also Israel. Okay, now the problem with that is as follows. Abiy Ahmed did receive a Nobel Prize in 2019 for stopping stopping the war with Eritrea, but honestly, I think he stopped the war so that he could start another one with the Tigray, and we are just
so that you could start another one with Tigray, and he used the Eritrea. እንታይ እዩ እንተ ትብል ዘላ እቲ ናይዚ ዞባ ሓደ ካብቲ ዓቢ ፀገም ናይዚ ዞባ ኣብዚ ዞባ ዘለዋ ሃገራት ኣብ ቀርኒ ኣፍሪካ ዘለዋ ሃገራት ፀገም ናተን ኣተኪርካ እንተጠሚትካ ካብ ኢትዮጵያ እዩ ዝብገስ ኢላ ዳርጋ መብዛሕትአን ኣብቲ ዞባ ዘለዋ ሃገራት ስጋት ዘለወን እንድሕር ኮይኑ ካብ ኢትዮጵያ ዝብገስ እዩ ኢትዮጵያ ካብ ምባል ድማ ኣብይ ኣሕመድ እዩ እቲ ስጋት እያ ትብል ምክንያቱ ኣብይ ኣሕመድ ካብ ኣብ ስልጣን ካብ ዝመፅእ ክሳብ ሕጂ ዝገብሮ ምንቅስቃሳት ተሪኻዮ ብምሉ ናይ ኩናት እዩ ኢንፋክት እቲ ኖቤል ፕራይስ ክወሃብ ከሎ ወይ እውን እቲ ሽልማት ናይ ኖቤል ዓለም ክትቦ ከላ እንታይ ምስ ገበረ እያ ሂባቶ ንዝብል ምስ ኤርትራ ሰላም ገይሩ ነቲ ዝነበረ ናይ ሰላማዊ ኩናት ወይ እውን ከቢድ ዝኾነ ተፃብኦ ብሰላም ክትከኦየ ንዑ ንምግባር ድማ ነቲ ብይን በቲ ኮሚሽን ናይ ክልቲአን ዶባት ኣብ ጀኔቫ ኣብ ሄግ ዝተወሰነ ንዑ ክቕበለ ከተግብረ እየ ብምባል ምስ ኤርትራ ሰላም ገይሩ ሰላም ክገብር ከሎ ዓቢ ግን ኤርትራ ሰላም ስለ ዝደለዩ ሰላም ገይሮም ክኾኑ ይኽእሉ እዮም ዓቢ ሰላም ክገብር ከሎ ግን ነቲ ህወሓት ክሃርም ስለ ዝደለየ ንትግራይ ክሃርም ስለ ዝደለየ ናይ ኤርትራ ደገፍ ስለ ዘድልየዩ ሰላም ገይሩ እያ ትብል ዘላ ማለት ኣብዚ ሕጂ ሓቃ ዲ ሓሰት ሓቃ ምዃነ ፈሊጥና ኣለና ብርግፅ ኤርትራ ዓሽዩ ኣብቲ ናይ መፈንጠራ ናይ ኣባ ኣትዩ ክንብል ኣይንኽእል ኢና ሻዕብያ ንባዕሉ ናቱ ዕላማታት ከም ዝነበሮ ናቱ ስትራቴጂካዊ ጠመተታት ከም ዝነበሮ ፍሉጥ እዩ ብሓፈሻ ግን ዓቢ ምስ ኤርትራ ሰላም ክገብር ከሎ ዘላቒ ሰላም ክገብር ኢሉ ዘይኮነ ኣብቲ ዋን እቲ ሓድሽ ስለ ዝነበረ ስልጣኑ ስለ ዘየደላደለ ህወሓት ድማ ብዝኾነ ይኹን ቀሊዖም ከውፅዎ ከም ዝኽእሉን ካብኡ ንላዕሊ ወታደራዊ ዓቕሚ ኣለዎም ተመክሮ ኣለዎም ዲፕሎማስያዊ ዓቕሚ ኣለዎም ተመክሮ ኣለዎም ኮኔክሽንስ ኣለዎም ገንዘብ እውን ኣለዎም ኣፅዋር እውን ነይርዎም ስለዚ ነዞም ሓይልታት እዚኣቶም እንታይ መሪፁ እዚ እሸል በሻሻን እዮም ዝብልዎ ኣለዎ ናይ እሸል ተግባራት እንታይ መሪፁ ንሱ እዮም ዝብሉና ዘለዉ ኣብይ ኣሕመድ ካብ ኩነታቱ ኣመፃፅኣ ናይ ስልጣኑ ምስ ረኣያ ኣብዚ ሕጂ ማንም ናይ ደጋ ሓይሊ ሓጊዝዎ ንህወሓት ክስዕሮ ከም ዘይክእል ተረዲእዎ ምክንያቱ እቶም ናይ ደጋ ሓይልታት ክሕግዙካ እንተኮይኖም መጀመርያ መጋበርያ ምዃንካ ክፈልጡሎም ፅቡቅ መጋበርያ ክትኮኖም ከም ትኽእል ክፈልጡሎም ግን ካብ ህወሓት ንላዕለኸ ክጠቕሞም ከም ትኽእል ከመይ ገይሮም ክረጋግፁ ይኽእሉ ምስ ግዜ እዮም ክፈልጡካ ዝኽእሉ ህወሓት 26-27 ዓመት ምሶም ዝሰርሐ እዩ ስለዚ ንስኻ መኒኻ ኣሚኖምካ ኣንፃር ህወሓት ክድግፉካ ይኽእሉ ድዮም ኣይክእሉን ኖባዲ ነውስ እጂ ከም ንሰምዖ ዘለና እኳ ገለ ክፋል ነይሩ እዩ ዝበሃል ንሳቶም እዮም ደፋፊኦም ናብቲ ኩናት ዝበሃል እውን ኣሎ ኣሜሪካ ምናልባት ግዜ ተረኺብና ክንሪኦ ኢና ሕጂ እቲ እንኮን ህወሓት ንክስዕር ክሕግዞ ዝኽእል ሓደ ሓይሊ ጥራይ ነይሩ ኣብቲ ዋንቲ ኤርትራ እዩ ነይሩ ብዘይ ኤርትራ ንህወሓት ፍፁም ክደፍሮ ይክእል ንህወሓት ክደፍሮ ኤርትራ ተድልየኒ እዩ ዝበለ ድማ ብክልተ ሰለስተ ዓይነት መለክዕ እዩ ዝግምግም ንሱ ሓደ ኣዲስ ኣበባ ስለ ዘሎ ኳነ ገለ ዲፕሎማስያዊ ወታደራዊ ዓቕምን ኣለኒ እዩ ሓይሊ ኣየር ናይ ኢትዮጵያ ምሳሌ ኣሎ ገለገለስ ኣለኒ እዩ እንታይ እየ ግን ዘይብለ ኢሉ ንኤርትራ ኣብ ጎነይ እንተዘይገይረ እቶም ህወሓት በይኖም ወይ ሓይሊ ናይ ትግራይ በይኑ ክዋጋእኒ ንኽእል ጥራይ ዘይኮነስ ምስ ኤርትራ እውን ዕርቂ ክገብሩ ክእሉ እዮም ስለዚ ምስ ኤርትራ ኣነ ተቐላጢፈ በቲ ኤርትራ ክትርድኣኒ ክትሕግዘኒ ተመክሮ ክትበኒ በቲ ካልእ ድማ መቐርቀሪ እውን ክኾነኒ ዝኽእል ብምባል ዝተጠቐመሉ እዩ ሕጂ ኮይና ሃይንሳይት ንድሕሪት ክንጥምቶ ከለና ኩሉ እቲ መደባት ናይ ኣቢ ንፋኖ ዝተጠቀመ እውን ከይስልበጥዎ እዩ ንኩሉ ዝጥቀም ዝነበረ ንዓታቶም ክሃርም ከም ዝኽእል መደብ ነይርዎ እዩ ቅድም ግን ቤን ክጅምር ኢሉ ቀዳማይ ብትግራይ ክጅምር ንህወሓት ተኸቲለ እቶም ካልኦት ዝከኣል እዮም እንተ ኤርትራ ክርሕቅ ኣለ እዩ ኣብ ምክንያቱ ትግራይ እውን ስለ ዝህሉ ዓበ ቦታ ክህልወኒ ባፈር ዞን ናምሓራ ድማ ውሽጠይ ስለ ዝኸውን ንትግራይ ስዒረ ናይ ትግራይ ኩናት ተስዒረ ሰራዊት ኣብኡ ከፍ ተቢለ ናምሓራ ክበትኮየ ከንበርክኾ ይኽእል እየ ንፋኖ ንኤርትራ ድማ ቀሲ ኢለ ኣራኻኽበላ ዝመስል ፕላናት ከም ዝነበረ ሕጂ ንርኢ ኣለና በዚ መልክዕ ድማ እቶም ክኢላታት ነዚ ክገልፅዎ ከለዉ ኢና ንርኢ ዘለና ናይ ትግራይ ጉዳይ ሕጂ እዚ ሓድሽ ኩናት ናበይ ገፁ ክኸይድ ፅንሕ ኢለ ክርአኩም to do that, but then of course there was a peace agreement in 2022 with the TPLF, that's the Tigrayan People's Liberation Front, and the Eritreans felt left out, so they're back to feuding again. Now the problem with that is Ethiopia's Red Sea ambitions are bothering them. Jonas mentioned that it doesn't have Red Sea access. It doesn't have direct Red Sea access because it's landlocked, but it does use Djibouti. All right, it relies on Djibouti for about 90% of its exports. It costs the country is a problem because one of the regional organizations was the Red Sea Council, and the Red Sea Council was based. That is a problem. Now, Eritrea is worried. I think that Ethiopia is going to try and get Red Sea access by invading. Now, we've mentioned Jonas mentioned.
So time ዝብል ዘሎ ብሓፈሻ እቲ ኩነታት ናይቲ ዞባ እዮም ንኤክስፐኒ ነቲ ነቶም ካልኦት ዓለማት ነቲ ካልኦ ኦድየን ዝሕብሩ ዘለው ኩነታት ናይ ኤርትራ ኣብይ ኣሕመድ ኣብ ብዙሕ ነገራት ቂምታ ከም ዘለዎን ኣብቲ ገባሕሪ ጥራይ ኣይኮነን ዝደሊ ኣትብል ሳዕስራ ኣቢላ ሓይሊ ባሕሪ እዩ ዝደሊ ኣብቲ ገባሕሪ ጅቡቲ ኣለዎ ካልኡን ክጥቀም ዝኽእል ንሱ ግን ሓይሊ ባሕሪ እዩ ዝደሊ ወታደራዊ ዓቕሚ ኣብ ባሕሪ ክገብር እዩ ዝደሊ ካብ ኤርትራ ድማ ዝደልዮ ዘሎ ኤርትራ ድማ ኣብ ዝኾነ ይኹን ገለ ክፍትን ከም ዝኽእል ጥርጠራ ስለ ዘለዎም ስጋኣት ስለ ዘለዎም ንዕዑ ነቲ ክገብሮ ዝኽእል ክሓፀር ዝኽእል ዝበልዎ ኩሉ ስጉምትታት ክገብሩ ይኽእሉ እዮም እያ ትብል ኣብዚ ጉዳይ እዚ ድማ እቲ ሬድ ሲ ፎረም ዝበሃል ኣሎ እቲ ሕጊ ድማ ኣባላት ናይቲ ቀይሕ ባሕሪ ጥራይ ኣብኡ ዘለዋ ጥራይ እንተን ናብቲ ሬድ ሲ ፎረም ዘለዋ ኣብይ ኣሕመድ ዝመርሓ ኢትዮጵያ ኣብ ቀይሕ ባሕሪ ቦታ ስለ ዘይብላ ኣካል ናይቲ ሬድ ሲ ፎረም ኣይኮነትን ንኣቢ ድማ ኣመና ዝቆጥዐቶን ዘቐየመቶን ዘሕዘነቶን ተግባር እያ ኩነታት እያ እዚኣ ይብሉ ኣለው ምናልባት ዋላ ኣነስ ካብ ሬድ ሲ ፎረም ኣውፅኦም ግን ከም ተዓዛቢ እንተዝእትዋ ይምፀላኹን ምክንያቱ ኣብታ ጣውላ ክህሉ ደልዩ ስለ ዘሎ ከም ተዓዛቢ እውን ምናልባት ዝኾነ ሕጊ እንተቀይርና ምሻሎ ከምዚ ዌይቲንግ ሊስት ኣሎ ኣብ ዌይቲንግ ሊስት እንተዝገብርዎ ከመይ ይመስለኩም ዌይቲንግ ሊስት ንኣቢ ኣብ ናይ ቀይሕ ባሕሪ ፎረም ሲ ዌይቲንግ ሊስት እንተእተውዎ ፅቡቅ ኣይኮነን ምናልባት ሓሳብ ነቲ ፕላን ናትና ኣስፊሕና ኣብ ቀይሕ ባሕሪ ዘይበፅሓ ዘለዋ ጎረባብቲ ምስ ቀይሕ ባሕሪ ንንግደን ዝጠቕመን እንተጌርና ክንእትወካ ንኽእል ኢና ኢሎም ተእትውዎ ቁሩብ ምተሃዳደ ይብላነ ጆክ እዩ ከም ዝበሃል ክግበር ኣይክእልኒ ማለት ኣይኮነን ግን ኣብይ ኣሕመድ ካብ ከምኡ ክትጥብሮ ትኽእል ዲኻ ኣይትጥብሮን ኣብዚ ዘይገልፅዎ ድማ እቲ ናይ ቀይሕ ባሕሪ ንባዕሉ ኣጀንዳ ናቱ ከም ዘይኮነ ፕሬዚደንት ኢሳያስ ደጋጊሙ ነጊርዎ እዩ ዋናታት ኣለዎ እዮም እቶም ዋናታት ድማ ከም ኣብ ዌይቲንግ ሊስት ክኣትዉ ዝደልዩ ድዮም ኣይኮኑን ምናልባት ኣብ ዝተፈላለየ ኣጋጣሚ ብካልእ መንገዲ ክንገልፆ ንኽእል ኢና ዝኾነ ግብፂ ትበሃል ኣብዚኣ ትመፅእ ኢላ ግብፂ ምስ ኢትዮጵያ ዘይፍታሕ ሽግር ከም ዘለዋን እዚ ጉዳይ እዚ ድማ ምስ ኤርትራ ዘለዎም ዝምድና እንኮላ ይብሉ ብዚ ንተጋሩ ነቲ ኣርሚ ሰብዓ ዝበሃል ኣብ ሱዳን ዘሎ ግብፂ ኢድ ከም ዘለዎም ኣብኡ ግብፂ ምስኣቶም ከም ዝሰርሑ ሱዳን ጥራይ ደይኮነስ ግብፂ እውን ኢድ ከም ዘለዎም እቲ ሰራዊት ሱዳን ካብ ቀደም እቲ ኣርሚ ሰብዓ ዝበሃል ኣብ ሱዳን ዝነበረ ኣካል ናይ ግብፂ ምትእትታው ከም ዝኾነ ንሱ ስለዚ እዚ ሕጂ ዝፍጠር ዘሎ ዳይናሚክስ ድማ ንኣብይ ኣሕመድ ቀሊል ክኾኑ ከም ዘይክእል ብዙሕ ነገራት ከም ዘለዎ ግን ብግምጣሉ ንሱ እውን ብዙሓት ኣጆኻ ዝብልዎ ሓይልታት ከም ዘለዎ እዩ ዝንገር ንመለስ ናብቶም ዞባውያን ሓይልታት ክምለስ ኢና መጀመርያ በዚ ናይ ሃገራዊ ቴሌቭዥን ናይ ኢትዮጵያ ንጀምር ጥንተ ተፈጥሮ ጸረ ኢትዮጵያ ለምን ሆነ የአስመራ ፖለቲካ ሲደራጅ የኢትዮጵያን ብሔራዊ ጥቅምና ልዕልና መደርመስ ላይ መሰረት ያደረገ መሆኑ ስለምንድን ነው እንዴ ሆነው የሚል ጥያቄ አንስተን ነው ጅማሯችን የምናደርገው አፈወርቅ ካንተ ልጀምር ያ ብዙ ሰው የሚሳሳተው አንድ ነገር ሻዕቢያን እንደ መንግስት ማየት ከፈለክ የመጀመሪያው ስህተት እሱ ነው የሚሆነው ምክንያቱም ሻዕቢያን እንደ መንግስት ማየት አትችልም መንግስት ማለት ለምሳሌ በየትኛውም ሀገር መንግስት የተለያየ አይነት መንግስት አለ አምባገነን ሊሆን ይችላል ዲሞክራት ሊሆን ይችላል ዘውዳዊ ሊሆን ይችላል አህዳዊ ሊሆን ይችላል በማንኛውም መንገድ ብቻ ፌደራሊስት ሊሆን ይችላል ኤኒ ታይፕ ኦፍ ገቨርንመንት መንግስት ሊሆን ግን መንግስት ነው ትላለህ ያ መንግስት የትኛውም አይነት መንግስት ይሁን የራሱ ሀገር የራሱ ህዝብ ያንን ሀገርና ያንን ህዝብ ደግሞ መውሰድ የሚፈልገው የራሱ የሆነ መዳረሻ አለው ሻዕቢያ እንደዛ አይነት ነገር የለውም ሻዕቢያ ሲፈጠርም ፍጥረቱ ከዛ በኋላም በስልጣኑ ላይ በቆየባቸው ጊዜዎች ሲፈጽማቸው የነበሩ ተልእኮች ሲፈጽማቸው የነበሩ ስራዎች በጠቅላላ የተልእኮ መንግስት ነው ማለት ይችላል ለምሳሌ ጉድ ኮይና ንሰምዕ ዘለና እዚ ጉድ እዚ ግን ምስምዑ ኣገዳሲ እዩ ሃገራዊ ቴሌቭዥን ኢና ንሰምዕ ዘለና ሻዕቢያ ኩሉ ግዜ ካብ ዝፍጠር ፀረ ኤርትራ እዩ ፀረ ኢትዮጵያ እዩ ኢትዮጵያ ከይትዓቢ ከይትምዕብል ሓያል ከይትኸውን ኩሉ ግዜ ፍሬኖ ኮይኑ ክዕዛ ዝደልን ከዳኽማ ንታሕቲ ከውርዳ ዝደልን ሓይሊ እዩ ንዝብል ከመይ ትርእዮ ንዝብሎ ዘሎ ሻዕቢያ ብመሰረቱ መንግስቲ ማእስ ኮይኑ ሃገር ከማእስ ኮይኖም ተልእኮ እናወሰዱ ናይ ካልኦት መጋበርያ ኮይኖም ዝቕፅሉ እዮም ኢሉ ክእምኖ ዝፍትን ዘሎ ኣታ ናይ መን ተልእኮ እዮም ከዝቕበሉ ኣታቶም ከምቲ ናታትኩም ፊኖን ስርናይን ዝበልዕ እኳ ብዝበ ኤርትራ ከምዘየለ ይፈልጡ ድዮም ሰራዊቱ ይኹን መንግስቱ እኮ ካብታ ሃገራቱ ዝድረር እምበር ናይ ፊኖ ናይ ካናዳ ወይ ግን ስርናይ ናይ ዩኤስኤ ዝበልዕ ሰራዊት ወይ እውን መንግስቲ ኣብ ኤርትራ ከምዘየለስ እምበር ዶ ይፈልጡ እዮም እናፈለጡ ድዮም ዝፀሙ ዘሎ ወይስ ምናልባት ንመጀመርያ መንግስቲ ኤርትራ ዲፕሎማሲ ዝገብር ዘሎ ሕጂ ኣብዚ ቀረባ ድሕሪ ነዊሕ ተነፅሎታት ኣብዚ ቀረባ ይፅዕፅዕ ዝኾነ ዲፕሎማሲ ዝገብር ዘሎ ካብ መዓስ ጀሚሩ ዳይ ዕሱብ ነይሩ ገንዘብ ዝወሃቦ ነይሩ ወይ እውን ፍሉይ ተልእኮታት ዝፍፅም ነይሩ ተነፂሉ ዓለም ሙሉ ዘይተቐርበ መንግስቲ ዶ ትብሎ ኣይነበርኩምን ቤን ገይሩ ዳይ ተልእኮታት ዝወሃቦ ነይሩ መን እዮም ከቶም ተልእኮ ዝብዎ ነይሮም ብሓርካስ ኣብ ዕሱብነትን ተልእኮታትን ኣጀንዳ ናይ ካልኦት ምፍፃምሲ
كباخاتكم نلعلي سالو ديخه كباخاتكم نلعلي مودادرتكم كله دي حجدو يكون انت برايم مينستر ناتكم بعلو بخالو زوار مخانو على ملو زفلطو مستير زخونه زلعله ገንዘብ ሒዙ ዝመፀ ድሌቱ ናብ ዝደለዮ ኣጀንዳ ክገብሮ ዝኽእል ስለዚ ቁሩብ እምበር ዶ ይስከፉ እዮም ድሕሪ ኢልካ ወል ሎሚ ዘሎ ዘበን ሓንቲ ነገር ገለገለ ኤርትራውያን ዘይተረድእዎ ክኾኑ ይኽእሉ እዮም ናይዚ ሕጂ ዘለናዮ ዘበን ኣካይዳ እንተሪእኻዮ ግን እንታይ እዩ ኣብ ጅባኻ ወይ ኣብ ባንክኻ እንታይ ኣለካ ዘይኮነስ እንታይ ክዳን ተኸዲንካ ኣለኻ ወይ እውን ኣብ ከመይ ዓይነት ስእሊ ኣብ ሶሻል ሚድያ ትሰድድ ኣለኻ ንሱ እዩ እቲ መዐቀኒ ናይ ፅቡቕ ኣለኻ ዲ ዋላ ሕማቕ ኣለኻ ዝዕቅነልካ ንሱ እዩ ኣብ ሶሻል ሚድያ መዐቀኒ ኩሉ ብሶሻል ሚድያ ኮይኑ ስለ ዘሎ ኣብ ሶሻል ሚድያ ፅቡቕ ክዳን ገይሩ ኣብ ፅቡቕ ገዛ ከም ዘሎ ነቲ ዘለዎ ድማ ብኤዲቲንግ ኣፀባቢቑ ዘቕርብ ሰብ ፅቡቕ ሂወት ከም ዘለዎ እዩ ብዓለም ዝፍለጠሉ ነቲ ትክክለኛ ሂወቱ ንክፈልጥ ዝፅዕር ውሑድ እዩ ክገርመኩም እዚኣ ዓባይ ፀገም እያ ኮይና ዘላ ኣብዚ ሕጂ ዘለናዮ ዘበን ስለዚ ምናልባት ንስኻትኩም ከም ሰብ መጠን እውን ነቲ ሶሻል ሚድያ ኣጠቃቅማ ምናልባት ቢዝነስ ክትገብሩ ትደልዩ ወይ ግለ ክትገብሩ ተኮይንኩም ፕሮፋይል ናትኩም ኣገዳሲ እዩ ፕሮፋይል ናትካ ፅቡቕ ተደይ ኮይኑ ሓያል ተደይ ኮይኑ ንዓኻ ብግልኻ ኣብ ገዛኻ ሪሰርች ገይሩ እንታይ ተማሂሩ መን ኢሉ ክግደሰልካ ዝኽእል ሰብ ወይ እውን ሰከንድ ከጥፋልካ ዝኽእል ሰብ የለን you have to present yourself ነፍስኻ ፅቡቕ ክዳን ጌርካ ፅቡቕ ኣቃውማ ጌርካ ኩሉ ናትካ ተመክሮን ፍልጠትን ዘርዚርካ ነፍስኻ ፕሬዘንት ክትገብር ንትካልካ ፕሬዘንት ክትገብር እንተደይክኢልካ nobody cares about you nobody give ወላ ሓደ ብዛዕባ ኩነታትካ ብዛዕባ ታሪክካ ክግደስ ዝደሊ ሰብ የለን I think እዚኣ ኮንሰፕት እዚኣ መንግስቲ ኤርትራ ወይ እውን ሃገረ ኤርትራ ብፅቡቕ ዘይተላበሰታ ነጥቢ እንተለዋ እዚኣ ንዘለና ዓቕምታት ከምቲ ዘለዎ በትዲ ኣካይዳ ናይ ዓለም ፕሬዘንት ክንገብሮ ኣይንኽእልን ዘለና እንታይ ማለት እዩ ሻዕብያ ይሰርሕ እምበር ክርኢ ደልን እዩ ዝብል ዘረባ ኣሎ ሻዕብያ ኣብዛ ንነብረላ ዘለና ዓለም እዩ ዘሎ ኣብዛ ዓለም ንነብረላ ዘለና ድማ ዝተወሰነ ፀጋታት እዩ ዘሎ and you have to compete ክትወዳደር እዩ ዘለካ ካፒታል ተደሊኻ ክትወዳደር ኣለካ ኢንቨስተር ተደሊኻ ክትወዳደር ኣለካ ክትቀዳደም ኣለካ ቴክኖሎጂ ተደሊኻ ክትወዳደር ኣለካ ማሓዙ ተደሊኻ ክትወዳደር ኣለካ ማሓዙት ናይ ቁጠባ ክኾኑ ይኽእሉ ናይ ስትራቴጂ ክኾኑ ናይ ቁጠባ ክኾኑ ይኽእሉ ናይ ጥዕና ክኾኑ ይኽእሉ ናይ መድሃኒት ክኾኑ ይኽእሉ you need partners anyway ስለዚ እቲ ዓለም ድማ እንተለካ ማለት ፍልጠት ድዩ ዘለካ ገንዘብ ድዩ ዘለካ ዕዳጋ ድዩ ዘለካ ንዘለካ ፅቡቅ ጌርካ ፕሬዘንት ክትገብር ትኽእልካ ጥራዩ ክርከብ ዝኽእል ባዕሉ ሰብ ገሚቱ ክመፀካ ግን ቅሩብ ክብድ ዝበለ ኮይኑ ይስምዓኒ ስለዚ ኤርትራ ፕሮፋይል ናታ ከም ሃገር ኣብ ሶሻል ሚድያ ኣፕሊፍት ዓብ ነገር ክትገብረሉ ሃይታ እዩ ግዴታ እዩ ኣብ ቱሪዝም ዘለና ድዩ ኣብ ዕዳና ንኣብነት ናይቲ ማይኒንግ ኢንዱስትሪ ናትና ሓደ ዲሰንት ዝኾነ ዌብሳይት ተገይሩ ኩሉ እቲ ፀጋታት ናቱ ዘለዎ ኣብዚኣ ምሳይ ትረዳዱን ዘይትረዳዱን እንዳሓነ ናትኩም ሪቶክ ትብኑ ትኽእሉ እዮም ግን ሓንቲ ነገር ክዛረበኩም ይፈቱ ነዛ ዘረባ እዚኣ ካብ ዘለዎ መልሲ ክትቡኒ ተስፋ ኣለኒ እንታይ እሱ ድማ ክንደይ ሚኒስትርታት ኣለዋ ኤርትራ እስከ ነገሩን ክንደይ ሚኒስትርታት ኣለዋ ፀሓፉ ላይ እቶም ትፈልጡ ፀሓፉ ነቶም ዘይፈልጡ ከተፍልጥዎም ስለ ትኽእሉ ነቶም ዘይፈለጥና ወይ እውን ከይንጋገ ስለ ዝፈራና ከተብሉና ትኽእሉ ክንደይ ሚኒስትርታት ከም ዘለና ዌብሳይት ኣለና ዶ ዝሕብረና ነፍሲ ወከፍ ዌብሳይት ነፍሲ ወከፍ ሚኒስትሪ ዌብሳይት ኣለዎ ዶ ነዚ ሕቶ ዝሓቲ ዘለኹ ነፍሲ ወከፍ ሚኒስትሪ ናይ ኤርትራ ዌብሳይት ምህናፅ ንኤርትራ ከቢድ ኣይኮነ ምክንያቱ ብዙሓት ናይ ቴክኖሎጂ ምሁራት ኣብቲ ናይ ነፍሒ ተፍርላ ናይ ደገ ዘሎ ዲያስፖራ ግደፍዎ ኣብ ውሽጢ ዓዲ ጥራይሲ መዓት ኪላታት ኣለዋ ኤርትራ ሕጂ ዌብሳይት ክሰርሑ ዝኽእሉ ተዓቕሚ ኣሎ እዩ የለን ክንብል ኣይንኽእል ኢና ዝኽእሉ ኣብ ትምህርቲ ኢንቨስት እናገበርካ ዌብሳይት ክሰርሐልካ ዝኽእል ዓቕሚ የለን ምባል ፀርፊ ነቲ ሃገር እውን እዚ ግን እንታይ ማለት እዩ ዓቕሚ እንተለካ ኮይኑ ገንዘብ እውን ኣለዋ ኤርትራ ናይ ገንዘብ ፀገም እውን የብላን ዓቕሚ ኣለካ ገንዘብ ኣለካ ሰዋይ ስለምንታይ ኣይትገብሮን ኣለካ ኣገዳስነት የብሉን ኮይኑ ስለ ዝስማዓካ ዘሎ ድዩ ቀዳምነት የብሉን ቀዳምነት ዘለዎ ኩነታት ኣይኮነን ኢልካ ስለተኣምን ዘለካ ድዩ ዋይ ምክንያቱ ኤርትራ ንዘለዋ ፀጋታት በቲ ናይ መለክዕ ናይ ዓለም እዚኣ ንነብረላ 26 ዘለ ክፍለ ዘበን ወይ እውን 26 ዓመተ ምህረት ንነብረላ ዘለና there are certain ገለ መንገድታት ኣለዉ ኣብ ዓለም ኦፕሬት ክትገብር ከለካ ሚኒስትር ጉዳያት ወፃኢ ዌብሳይት ናቱ ኣለዎ ሻባይ.com ክትብላ ትኽእል ኢኻ ሻባይ.com ምስቲ ኣነ እኳ ብኤርትራ ሚኒስትሪ ሓበሬታ ኣቶ የማነ ገብረ መስቀል ክብለውን ቅርብ እኳ ትውሕደ እያ ምክንያቱ ኣካል ናይ ሚኒስትሪ ፎሬን ኣፌርስ እዩ ኣቶ የማነ ገብረ መስቀል
ስለዚ እቲ ፎሬን ኣፌርስ ናይ ኤርትራ ክልተ ኣገባብ እዩ ዘለዎ ናይ ኢንተርናሽናል ሪሌሽንስ ዝገብሮ ነቲ ፓብሊክ ሚድያ ሪሌሽንስ ፓብሊክ ሪሌሽንስ እቲ ፓብሊክ ሪሌሽንስ ናይቲ ፎሬን ሚኒስትር ናይ ኤርትራ በቲ ሚኒስትር ሓበሬታ ናይ ኤርትራ እዩ ዝግበር እዚ እውን ምንፅፃር የድልዮ ድሓንሱ ንግደፎ ነፍሲ ወከፍ ሚኒስትር ግን ናቱ ዌብሳይት ሃልይዎ እቲ ዌብሳይት ናቱ ድማ ነቲ ዝቦም ኣገልግሎታት ዝገልፅ ንኣብነት ሚኒስትር ዕዳና ናይ ኤርትራ ሚኒስትር ቱሪዝም ናይ ኤርትራ ሚኒስትሪ ምክልኻል ናይ ኤርትራ ሚኒስትር ምክልኻል ናይ ኤርትራ ዌብሳይት ክህልዎ ይኽእል ግን ብዙሕ ምስጢራውነት ስለ ዘለዎ ስድሓ ኣብታት ብዙሕ ኣይናቱን እዩ ጀነራል ክትገብሮ ትኽእል ኢኻ ግን ምስጢራውነት ስለ ዘድልየሱ ካልእ ሚኒስትሪ ፋይናንስ ኤርትራ ሚኒስትሪ ሰብኣዊ ዕዮን ድሕነትን ናይ ኤርትራ ሚኒስትሪ መሬትን ሃብትን እዚኣቶም እጂ ሚኒስትሪ ሃብትን ናይ መሬትን ሚኒስትሪ ባሕሪ ናይ ኤርትራ ሚኒስትሪ ሃብቲ ዓሳ ናይ ኤርትራ ኩላቶም እዚኣቶም ፀጋታት ዘለዎም ዕድላት ንዘለዎም ናይ ኢንቨስትመንት ወፍርታት ኣለዉ ዝድለዩ ነገራት ኣለዉ ኩላቶም ሲ ኣብቲ ዌብሳይት ኣለዉ ድሕሪኡ ንመንግስቲ ኤርትራ ብዙሕ ሕቶታት እውን ከተቕርበሉ ትኽእል ኢኻ ስለምንታይ ኬትካ ኣንብበ ካብቲ ዌብሳይት ካ ንብል ንሕና ፈርዲኻኒ ንነፍሲ ወከፍ ሰብ ካብ ንነፍሲ ወከፍ ኣብ ኤምባሲ እናኸድካ ተፅምም እቲ ነገራት እቲ ኣብ ዌብሳይት ሊስትድ ኮይኑ ነፍሲ ወከፍ ሚኒስትሪ ድሕርታ ዌብሳይት ናቶም ድማ ናቶም ፕላትፎርም ኣብ ሶሻል ሚድያ ይህልዎም ነቲ ናቶም ሓድሽ ነገር ድማ ናብቲ ዌብሳይቶም ይገብሩ ክንደይ ዜና ምሰራሕና ብዛዕባ ኤርትራ ከምኡ እንተዘሎ መሲልኩም ክንደይ ዜና ስለዘየለ ኣይኮነን ዜና ዝውሕደና ዘሎ እቲ ዜና ኣብ ኤርቲቪ ክመፅእ ከሎ ተመሪፁ ይመፅእ እዚ ማለት ማለት እዩ እቲ ዝበለፀ ዝሓሸ ዝበልዎ እምበር ሚኒስትሪ ዕዮን ሰብኣዊ ድሕነትን ናቱ ኣኼባታት ናቱ ቻርተራት ናቱ ፕላናት ናቱ ፕሮግረሳት ኣለዎ እዩ ሚኒስትሪ ሃብቲ ዓሳ ናቱ ብዙሕ ነገራት ኣለዎ ሓደ ከምኡ ኣለዎ ስለዚ ኩላቶም እዚኣቶም እቲ መንግስቲ ብሓንቲ መንገዲ ጥራይ ከውፅኦም ኣይክእልን እዩ ቀልል ዝበለ ኣብነት ክበኩም እዛ ቻነል ናተይ ስንዓይ ትንእሰኒ እያ ክነግራኩም ትንእሰኒ እያ ንዓይ ምክንያቱ ሓደ ግዜ ብዛዕባ ስፖርት ዝግበር ፅቡቅ ነገር ንስፖርት ጥራይ ዝገብር ሰብ ኣብ ትሕተይ ኮይኑ ወይ ምሳይ ኮይኑ ዝሰርሕ ከምኡ ክመፅእ ይደልየ ንኢንተርቴይንመንት ነቲ ናይ ኤርትራ ዝግበር ዘሎ ሪያክት ክገብር ዝኽእል ድዩ ኣናላይዝ ክገብር ዝኽእል ክህሉ ስለዘተ ቻነል ትፀበኒ እያ ኣብ ነፍሲ ወከፍ ሰዓት ቪድዮ ክገብረላ ስለዘይክእል እንታይ ክብለኩም ኢለ ኤርቲቪ ትፀበያ ነቲ ኣብ ኤርትራ ዘሎ ፀጋታት እየ ዝብላነ ትፀበያ ትንእሰያ ኤርትራ ኤርቲቪ ንእሽተይ ነገር ጥራይ ክትገብር ትኽእል እምበር ንኩሉ ኣብ ኤርትራ ዘሎ ካፕቸር ክገብሮ ኣይትኽእልን እያ ዳትስ ዋይ ድማ ሓደ ግዜ እንታይ ይብል ኣብ ኤርትራ ብዙሕ ነገር ትፍፀም የለን ኤርቲቪ እኮ ዝወፁ ዘሎ ዜናታት ውሑድ እዩ ዝብለካ ሰብ ኣሎ ቢካዝ the country is big compared to ሓደ ቻነል ወይ እውን ሓደ ቲቪ ስቴሽን ንኩሉ ሓበሬታ ከውፃልካ ኣይክእልን ካብኡ ናብ ከማንታ ድምፂ ሓፋሽ ነትሪ ናይ ሬድዮ ብቪድዮ ገይሮም ስለ ዘውርድዎ ፅቡቅ ይሱ ኩሉ እዚ ንዛረቦ ዘለና ንምንታይ ኢና ንዛረብ ዘለና ኤርትራ ከምቲ ፀላእትና ብሓሶትን ብፕሮፓጋንዳን ብተንኮልን ብካልእን ወላ ፀላእትና ደይኮንስ ካልኦት ግርባብትና ብዙሕ ነገር ሓበሬታ ኣብቲ ሚድያ ክሰርሑ ዝፍትኑ ተራ ድማ ኣለዎ እሱ ንሕና ድማ ዓቕሚ እናሃለወና ክንገብሮ ንኽእል ብዙሕ ገንዘብ ዝሓትት ኣይኮነ እዚ ነገራት እዚ እቲ ምሁር ሰብ ኣለካ እዩ መንእሰይ ምሁር ኣለካ እንግሊሽ ዝመልኽ እዞም ቆልዑ ኣብ ሃይ ስኩል ዝዛረቡ ዘሎ ኣብ ኤርትራ ይኹም ኣለዉ ብሪልያንት ኩሉ ነገር ገብሩልካ ክእሉ እዮም ኣይኮነን ናይ ትዊተር ቴክስት ክገብረልካ ዝኽእል ኣይኮነስ ካልእ ገብሩ ዝኽእሉ እዮም ዓቕሚ ኣለዎም ዋላ ኣብ ቴክኖሎጂ እውን ሮቦታትን ድሮናትን እኳ ዝፍትኑ ኣለውና ስለዚ ኩሉ ዝገብሩ ኣለዉ እዮም እዚ እዚ ንዛረቡ ዘለና ከም ሓደ ኤርትራዊ ኮንካ ትሪኦ ከለካ ብዙሕ ክንገብር እናኽኣልና ንሳቶም እቶም ከናና ዘይኮኑ ከዳኽሙኻ ወይ እውን ከናእሱኻ ከነፍቅድ የብልናን ሓንቲ ዘይብላ እቲ ሃገር ቴክኖሎጂ ዘይትፈልጥ ወላ እውን ገለ ነገር ክትገብር ዘይትኽእል ገለ ክብሉካ ከሎ ይስማዓካ እዩ ስለዘይ ንፈልጥ ኣይኮነን ኣለና እዩ ክንገብሮ ንኽእል ኢና ተዓቕምታት ኣሎ እዩ ኣብ ውሽጢ እንተዘየላ ኣብ ደገ ኣሎ ነታ ውሽጢ ዘሎ ክድረዓሉ ዝኽእል ኣብ ደገ ኣሎ ስለዚ ኤርትራ ነቲ ኩሉ ጌራ ናብ ቅድሚት ክትመፀሉ ትኽእል መንገዲ ኢና ንደሊ ዘለና ነቲ ኩሉ ዘምፅእ ዘሎ ድማ እዞም ድርባያት ብዛዕባ ኤርትራ ክዛረቡ ከለዉ ከም መንግስቲ ይኮነን ናይ መንግስቲ ኣካይዳ የብሎምን ናይ መንግስቲ ኣቃውማ የብሎምን ዘብሎም ዘሎ ስለዝነቐፉና ዘይኮነስ ሓደ ግዜ ክንዳኻ ዘይኮን በኣኻ ይውዕል ዝበሃል ብተግባር እውን ከነርእዮም ክንክእል ኣለና ኤርትራ ሲ ኩሉ ነገር ክትገብር ከም ትኽእል እውን ከነርኢ ኣለና ንዓታቶም ንምሕጓስን ንምዕፃው እንተይኮነን ህዝቢ ኤርትራ ዝጠቅም ኮይኑ ንህዝቢ ኤርትራ ዘገልግል ኮይኑ ግን ከዓ ንፀላእትና ድማ ኣፎም የትሕዘልና ዝኾነ ኣብዚ ትሪእዎ ዘለኹም እንታይ ሻዕብያ cannot view as a conventional sovereign government regional role ሻዕብያ's true objective is neither okay ኩሉ ግዜ ርግኣት ወላ ሰላም ዘገድሶ ይኮነ እናበለ እዩ ዝዛረብ ኣብዚ ኩሉ ግዜ ኮንጎ ካ ይብሉ እምበር ኤርትራ ኣብ ኮንጎ ኢድ ነይርዋ ኣብ ሱዳን ጉዳይ ኣታበጃኹም ነብስኹም ፈለጡ ከማኻትኩም ውርደተኛ የለን ኣቐድማ ኣቢልና ንሪኣ ፀናሕና እውን እኮ ረባሺ ናይቲ ዞባያ ትብለኩም ፀኒሓ ከምኡውን
The greatest arm of Shabia is the Eritrean people themselves. ህዝቢ ኤርትራ ሰራዊት ናቱ ያ of course ሰራዊት ናቱ ናይ ኤርትራ ህዝባ እዩ ካልእ ዳ ከማኹም ዳ እንታይ ክትገብር ዘሊኹማ hatred of their own base external masters and projects ስለዚ ናይ ኤርትራ ንከናኣሱ ዝብልዎ መብዛሕትኡ ንዓታቶም ዝምልከት እዩ ሸለል ኢልና ክንሓልፈ ንኽእል ኢና ግን እዚ ኣብዚ ዘሎ ሰብ ግን I think ብኤርትራ ይመልሓሱ ፅሩ ይመስለኒ ኢትዮጵያ ኩነታት ንርኢ ኣለና now let's shift ማርሻ ንቐይር ኣብ ጎረቤትና ሱዳን It says it's documented the killing of at least 45 civilians in El Obeid, the capital of Sudan's North Kordofan state. The killings took place between June 6th and June 28th. The UN has recorded at least 15 drone attacks on the city. More than 41 others were injured in the strikes. The paramilitary Rapid Support Forces are battling the Sudanese military for control of El Obeid and the surrounding areas. Meanwhile, the UN Human Rights Chief is ከም ትሪእዎ ዘለኹም መሳኪን ሱዳን ሞትን ስቃይን ደይፍለዮም ኣብቲ ኤል ዑቤድ ዝበሃል ከተማ ትሩ ኣብዘን ዝሓለፋ ሓፀርቲ እዋናት ከባቢ 45 ሰባት ተቐቲሎም ከም ዘለዉ እዩ ዝንገር ዘሎ እቲ ሰብኣዊ ቅልውላው ኣብዚ ቦታ እዚ መፅኡ ዘሎ ድማ ዓለም ሙሉእ ተእውየሉ ዘላ ጉዳይ እዩ ሱዳን ፀገም ናቶም መወዳእታ የብሉ ሽግር ናቶም መወዳእታ የብሉ ኩሉ እዚ ፀገም እዚ ድማ ሱዳን ባዕላ ዝፈጠረቶ ይኮነ ግን ጠንቂ ናይቲ ፀገም ግን ኣሎ ጠንቂ ናቱ ሓድነት ናይቲ ሃገር ዘይምሕላው ሓላፍ ዘላፍ ኮይንካ ምኻድ ልዕሊ ኩሉ ድማ ሓደ ልዕሊ እቲ ሓደ ክኸውን ምፍታን ኣብ ፖለቲካ ውፅኢት ናቱ 60 ዓመት ክትገብር ትኽእል ኢኻ ውግእ ከኣተኻ ኢቭን ድሕሪ 100 ዓመት ክመፀካ ይኽእል እዩ ምክንያቱ መሰረቱ ዝተበላሸወ ገዛ ክንምንታይ ነዊሕ ጠጠው ኢሉላ ኣይኮነን ሓደ መዓልቲ ክወድቕ ምዃኑ ርግፀኛ ኢኻ መሰረቱ ጥዑይ እውን ክወድቕ ይኽእል ግን እንታይ ክትገብራ ትኽእል መብዛሕቲ ግዜ መሰረቱ ጥዑይ ዝኾነ ገዛ ሃገርን ክትሃንፅ ኣለካ መሰረት ድማ እቲ ሃገር ማለት ሰብ እዩ ካልእ ትርጉም የብሉን ሃገር ሰብ እዩ ሰብ ስለ ዝኾነ እቲ ሰብ ተኸባቢሩ ክነብረሉ ዝኽእል ኣካይዳን ፖሊስን ክትሕንፅፅ ኣለካ ንሰብ ተኸባቢሩ ክነብረሉ ዝኽእል ሰብኣዊ ክብሩ ከይመንጠልካ ማለት እዩ ስለዚ ብዙሕነት ኣለዋ ኣፍሪካ ሱዳን ብዙሕነት ኣለዋ ካልኦት ሃገራትን ኤርትራውን ስለዚ እቲ ሓድነት ዘይምህላው ኩሉ ግዜ ናይ ሱዳን ፀገማነ ጀነራል ኩስቶ ምስመን ኣሎ ሰራዊት ምስመን ኣሎ ዕሱባት ስለምንታይ ኣለዉ ኢማራት ስለምንታይ ኣትያ ካልኦት እንታይ ይገብሩ ኣለዉ እሱ እቲ ቀደም ክትገብሮ ዘይግባእካ ምስ ኣጉደልካዮ ዝመፅእ ነገር እዩ ሓድነት እንተዝነብር ነይሩ ፀገም እዚ ኣብ ማይ ይመፀን ዋላ ናይ ትግራይ ፀገም ከምኡ ብለኩም ሓድነት ዘይምህላው ምትልላቕ ዝፈጥሮ ዘሎ ነገራት እዩ ሓድነት ናይ ህዝቢ እንተለካ ተኻልእ ኩሉ ይስገር ብሓፈሻ ቅልውላው ናይ ሱዳን መዛረቢ ኣጀንዳ መውዓል ናይ ቴሌቭዥናት ናይ ዓለም National community cannot allow a repeat of the widespread atrocities that took place in Zamzam camp for displaced people and in Al-Fashar in North Darfur last year. My office assessed that at least 6,000 people were killed in the span of just 3 days when the RSF captured Al-Fashar. We found the RSF and allied militia committed war crimes and crimes against humanity, including mass killings, summary executions, sexual violence and ዝኹሉ ጭብጥን ሓበሬታን ከም ዘሎ ኣብ አልፋሸር ዝበሃል ጥራይ ዝዳዕመ መሰረት ኣብ ዝሓለፈ ዓመት ኣብ ዝኣተወሉ ኣብ ሓፂር ግዜ ልዕሊ 6,000 ሰብ ከም ዝቐተለን ገበናት ናይ ኩናትን ገበናት አንጻር ሰብኣውነትን ኩሉ ዓይነት ቅትለት ዓመፅ ኩሉ ከም ዝፈጸመ ዝኣክል ጭብጥ ኣለዎም እዚ ናይ ሂውማን ራይትስ ሓላፊ ኩሉ እዚ ጭብጥ ኣለዎም ዓለም ሙሉ ብኩሉ ኢንቨስቲጌሽን ዝበፅሓት ኣለዎም ግን ዝገርም ኩነታት እዩ መን እዩ ዝፍፅሞ ዘሎ ዳዕመ መሰረት ኦኬ ኣብ ልዕሊ እንታይ ስጉም ተወሲድካ ኦኬ በትን ነቶም ገለ ዝብዎ ዘሎ ገለ ቀንዲ ዝሕግዞ ዘሎ ዳዕመ መሰረት መን እዩ ኢማራት እንታይ ስጉም ተወሲድካ nothing in fact look at this ዘሕዝን እኮ እዩ Workers have been targeted, civilians have been killed, essential services disrupted. We've seen this pattern before. Last year, the world failed the people of El Fasher. We must not allow the same to happen in El Obeid. So this is the UK Foreign Minister. Yeah, Minister ጉዳያት ወፃኢ ናይ ዓባይ ብሪጣንያ ኣብ El Fasher ዘጋጠመ ግፍዒ ኩሉ ርኢናዮ ኢና ክንደይ ሰብ ተገፊዑ ክንደይ ሰብ ተቐቲሉ ክንደይ ሰብ ተዓሚፁ ኩሉ ፀገማት ገበን ናይ ኩናት ክትፀብሪ ኢና ኢሎ ኦኬ So what did he do? El Fasher ቅድሚ 10 ዓመት ዘጋጠመ ወይ ቅድሚ 200 ዓመት ዘጋጠመ ኣይኮነን ቅድሚ ዓመት ዘጋጠመ What did you do? ምክንያቱ you have everything UK UAE ማዓት ትካላት ኣለዎ ማንቸስተር ሲቲ ክለብ ብUAE ዝውነን What measures did you take? Nothing ክገርመኩም UK ንባዕሉ ይኽሰስ ኣሎ ምክንያቱ
ሓላፍነታዊ ተግባር ከይገብሩ ንኢማራት ገንዘብ ናይ ኢማራት ከይሃድሞም ኢሎም ባዕሎም ፈልጡ ሱዳናውያን ንሕና ረብሓና ዩኬ ጥራይ ዘገድሰና እዮም ዝብሉ ዘሎ ወፂኻ ኣብ ስክሪን መፂኻ ቅድሜ ዝነበረ እቲ ዳቪድ ላሚዲ ወላ whoever his name is መፅዩ እውን ኮይ ዛረብ ነይሩ እዩ እቲ ህልቂትን ሞትን ግን ጠጠው ኣይበለን ስለዚ መፂኻ ስለተዛረብካ ቃላት ኣፈለመጭ ስለዝኾንካ ዝመፅእ ለውጢ የለን can you stop this madness ነዚ ፀገምን ነዚ ኩነታት እንጠጠው ከተብሎ ትኽእሉ ኣይትኽእሉን ኢኹም ምክንያቱ you are profiting ካብቲ ኩነታት እቲ ወላ ካብ ኩናት ናይ ሱዳን ተደይከሰብኩም ኢማራት ገንዘብ ኢንቨስት ክትገብረልኩም ስለትደልዩ ናይ ሱዳናውያን ቃንዛ ይግድሰኩም እዩ ግን ዘይትገብሩ ተኮይንኩም ኣፍኩም ክሓዙ ከተምስል ደሊኻ ከምዚ ንብዓት ናይ ሃርገፅ ናውፃኻ ብሂወት ናይ ሰባት ፀወታ ላግፅን ንኣቢ ሸይሸይ ተብልዎ ዘለኹም በዓል ንስኩም ዘይኮንኩም ኣቢ ድማ ንዳዕ መሰረት ዝሕግዝ ዘሎ እዩ ስለዚ ብዙ ነገር ክገብሩና ካሉ ክገብሩ ኣይደልዩን እዮም ዘለው ዝሕዝን ኩነታት ናይ ሱዳን ዝሕዝን ኩነታት ሱዳን ጥራይ ግን ኣይኮነን you will see ካልእ እውን ከረየኩም እየ እቲ ፀገም ኣብ ቀርኒ ኣፍሪካ መወዳእታ The RSF must halt this attack immediately. Civilians must be able to leave safely. Humanitarian aid must reach those who need it. All parties must protect civilians and comply with international humanitarian law. And both the RSF and the SAF must agree to a ceasefire for the people of Sudan. We saw the most horrendous atrocities in El Fasher. We cannot see that happen again. Those who are fueling this conflict must stop. Anyway, ከም ትሪእዎ ዘለኹም እታ መሰረት ዝገብሮ ዘሎ ንኸይገብር መጠንቀቕታ ንህቦ ኣለና ኢሉ እንታይ ኢሉ ክሰማዓከ ቅድሚ ሕጂ ዝገበሮ ገበናት ዝኾነ ይኹን ግብረ መልሲ ዝኾነ ይኹን ፀገም ተደይመፅዎ እንታይ ክገብር እጂ ጠጠው ድብል ራሙ ክቕፅል እዩ ነቲ ኩናት ክገብር እዩ ኣብ ብዙሕ ቦታታት ተሳዒሩ ስለ ዘሎ ሕርቃን ኣለዎ ቅርሕንቲ ኣለዎ ሕርቃኑ ከውፅእ ክፍትን እዩ and this is going to be a disaster ግን እንታይ ሞ ክግበር ህዝቢ ሱዳን is the collateral damage ይብልዎ እቲ ኣብ መንጎ ዘሎ በጃ ዝኸውን ህዝቢ እዩ so ናይ ሱዳን ጥራይ ሪኢኻ ክትሓዝን ወይ እውን ክትጭነቕ እናፈተንካ ከለኻ ተመሳሳሊ ናብ ሶማልያ ክመፅእ ድማ ይገብሩ ኣለዉ ኣብዚ ጉዳይ ናይ ሱዳን ኣሜሪካ ዓብዪ ኣሉታዊ ፀገም መንገዲ ሒዛ ትኽተል ዘላ ነቲ ኩናት ጉዳይ ደልይዎን እዮም ዘለዉ ስለዚ እዚ እውን ነብሱ ዝኻለ ዝሕዝን ተግባራት ኢና ንርኢ ዘለና ካልእ ናብ ሶማልያ ድማ ትገብርዎ ዘለዉ ረዮች and UN support for AU mission in Somalia after 2026. The United States says it will end support for United Nations logistical assistance to the African Union mission in Somalia after 2026, raising fresh concerns over the future of regional security operations. Washington says it will not back any extension of the mission if it continues to rely on UN support. The UN Support Office in Somalia currently provides essential services to the African Union Support and Stabilization Mission in Somalia, including food, fuel, medical care, transport, and engineering assistance. The U.S. State Department says it has contributed nearly $2 billion to the mission over the years, but argues Somalia has not made sufficient progress toward assuming full responsibility for its own security. The decision comes as the UN and African partners warn of persistent funding shortages. ከም ትሪእዎ ዘለኹም መንግስቲ ኣሜሪካ ነቲ ኣቃብ ሰላም ኮይኑ ኣብ ሶማልያ ንዝሰርሕ ዝነበረ ዝውሃብ ዝነበረ ሓገዝ ደው ከብሎ ምዃኑ ነጊሩ ኣሎ እዚ ማለት ድማ ሶማልያ ብዙሕ ፀገማት ዘለዎ ሃገር እያ ልዕሊ ኩሉ ድማ ተቐንዲ ፀገማ ናይ ቁጠባ ዘይኮነ ናይ ሰኪሪቲ ፀገም እዩ ስለዚ ኢንፋክት እዞም ዩኤን ክወፅኡላ ትደሊ ነይራ ሶማልያ በቲ ሓደ ወገን ግን ኣብዚ ሕጂ ዘላቶ ትኽእሎ ዳይትኽእሎን ካልእ ኣርእስቲ እዩ እምበር ኣብ ገለ ፖይንት እዞም ሰራዊት እዚኣቶም ክወድሉላን ክለዩላን እውን ትደሊ ነይራ እያ ገደብ ናይ ግዜ ክህልዎ ምክንያቱ ካብ ዘምፅዎ ጥቕሚ ጉድኣቱ ይበዚ የግዳስ ነዚ ንኣለና ብምባል ንፅቡቕ ናይ ሶማልያ ሓስቢ ኢሎም ድዮም ዝገብርዎ ዘሎ ወይስ ምስቲ ኣብ ሶማሊላንድ ዝግበር ዘሎ ጉዳይ ተሓሒዝካ ናይ እስራኤል ከፅልዋ ንዑ ኣጀንዳ ንምፍጣር እዩ ብፍላይ ለንቀነ አንጻር ቱርኪ ገለ ነገር ንግብረ ሽበራ ዝገበረቶ ዓባ አጀንዳ ይኮይኑ ዘላው strikes and the shifting battlefield against Al-Shabaab. When foreign fighter jets conduct precision strikes inside a sovereign nation, the event marks more than a tactical victory. It signifies a deepening strategic partnership, a shift in military capability, and recalibration of the external actors willing to invest blood and treasure in the region's stability. Recent airstrikes by Turkish F-16s against Al-Shabaab strongholds in southern Somalia have delivered a significant blow to the militant group, but they also raise critical questions about the evolving nature. እዚ ዜና እዚ ናይ እስራኤል ሚድያ ዝብልዎ ዘለዉ እንዲኦም ቶም ናይ ብልፅግና ዝደግሙ ኣብዚ ቅንያት እዚ መንግስቲ ሶማልያ ምስ መንግስቲ ቱርኪ ብሓደ ኮይኖም በዘን ስልጡናት ነፈርቲ ኩናት ናይ ኣሜሪካ ንቱርኪ ዝሸጠትለን ናይ ቱርኪ ማለት እዩ ብኦም ገይሮም ነቶም አልሸባብ ዝበሃል ግብረ ሽበራ ሓያለ ሰባት ቀቲሎም ሓያለ መጥቃዕቲ ኣካይዶም እዚ ዝግበር ዘሎ መጥቃዕቲ ግን
ካብቲ ኣብ ልዕሊ ግብሪ ሽበራ ዝግበር ዘሎ ትርኩይ ክንምንታይ ሓይሊ ኣብ ሶማልያ ከም ዘለዋን ኣብ ቀርኒ አፍሪካ ክንምንታይ ሓይሊ ከም ዘለዋን ሓይላ ከተርኢ ጀሚራ እዮም ዝብሉ ዘሎ ሓይሊ ከይርአ ዳግሚ ጌርያ ነቲ ግብሪ ሽበራ ክትቀትለልኩም ደልዮም ስለዚ ትርኩይ ሞር ፓወር ፕሮጀክሽን ንክትጥቀም እምበር ግብረ ሽበራ ክትቀትል ኢላ ኣይኮነትን ክብሉ እዮም ዝጅምሩ ዘሎ ኩሉ ወዮ ኮይ ምናልባት ኣሜሪካ ነቲ ናይ ንሶማልያ ነቲ ዓቃብ ሰላም ትወድ ነበረ ጠጠው ተቢላቶ ናይ ኢትዮጵያ ሰራዊት ክወፅኦም ምክንያቱ ደሞዝ ዝኸፍሎም ሰብ ስለዘየለ ከምኡውን ናይ ዩጋንዳ ሰራዊት ክወፅኦም ርግፀኛ እያ ቦታት ምክንያቱ ብዘይ ደሞዝ ዝሰርሑ ይኩሉን እዮም ሕብረት አፍሪካ ድማ ነቲ ኩሉ ዘቕባብ ከብድናቶም ናይቶም ሰራዊት ማለት እዩ ክሸፍኖ ይክእልን እዩ ምናልባት ካልኦት ሃገራት ክንገብሮ ኢና እንተዘይሎም ስለዚ ናይ ግብፂ ብወለንቶም ዝኣትው ኣለው ምክንያቱ ኣጀንዳ እውን ስለ ዘሎ ማው ኣከም ድማ ናይ ትርኪ ኣለዎ ስለዚ እዚ ነቲ ፀጥታ ናይ ሶማልያ ንሳቶም ተረኪቦም ከምቲ ዝድለ ላዕሊ ከምፅሕዎ ይኽእሉ ኣይክእሉን ካልኣርስቲ እዩ ብሓፈሻ ትርኪ ኣብ ሶማልያ ዓብዪ ኢንቨስትመንት ስለ ዘለዋ ኣንደር ኖ ኮንዲሽን ነቲ ሶማልያ ፋሕፋሕ ክኣትዋ ኣይከተፍቅድን እያ እዚ ንሪዮ ዘለና ግን እተን ካልኦት ክልላት ንበዓል ፑንትላንድ ኢልካ ድዩ ጁባላንድ ድዩ ምስ ኢማራት ርክብ ስለ ዘለዎም ካል ነገራት ይደልዮም ነቲ ሃገር ክብትንዋ እውን ዝደልዩ ሰባት ኣለዎ እዮም ስለዚ እቲ ኩነታት ከበይ ክኸውን ይኽእል ይኸውን ንብዙሓት ስጋት ዝፈጥር ዘሎ እዩ መብዛሕትኡ እቲ መንግስቲ ናይ ቱርኪ ዝኽተሎ ኣካይዳ ድጎማታት ብብዝሒ ስለ ዘለዎ ውልሲ እዚ ጉዳይ እዚ ናበይ ክኸይድ እዩ መይ ብንፅቡቅ ክኸውን ይኽእል እዩ ኦር ዝገረዳ ሓደጋ ድማ ሒዙ ክመፅእ ይኽእል ይኸውን እዩ እዚ እውን ካልእ ካብቲ ዝስማዕ ዘሎ ኩነታት እዩ ንቐፅል ናይ ቀርኒ አፍሪካ ብዙሕ ነገራት ኢና ንተናኽፈልኩም ዘለና ሕጂ ናብ ትግራይ ገፅና ክምለስ ቀንዲቲ ኣብ ትግራይ ዝግበር ዘሎ ብቐንዲ ኣገዳሲ ስለ ዝኾነ እንታይ ዝሓስብ ዘሎ ትብልፅግና እዚ ብዛዕባ ግፋ ዝበሃል ዘሎ ከመይ ይመስል እንታይ ተፈጢሩ ኢልና ቅድሚ ምባል ናብ ናይ መንግስቲ ኮሚኒኬሽን ዝበይ ፅሕፈት ቅድሚ ምክያድና እቲ ኣብ ትግራይ ቲቪ መፅኡ ዝሃቦ መልሲ ቅድሚ ምክያድና ፈትለወርቅ እንታይ ኢላ ነይራ ብዛዕባ እዚ ሓንቲ ደቂቓ ገለንለትና ኣብ ትግራይ ግፋ እንተዝህሉ ነይሩ ክንደይ ኣውቶቡስ እየን መዓልቲ ንመዓልቲ መናእሰይ ሒዘን ዝኸዳ እናተባሃለ ዝፅሓፍ ተደልዩ ይጋነን ይምግናን ግን ሓቅነት ዘለዎ ነገር እውን ኣሎ ክንገፍፍ ተደሊና ኣውቶቡስ ኮ ተሳፊሩ ይኸይድ ኣሎ መንእሰይ ንምንታይ ይኸይድ ኣሎ ተዘይደልዩ ኮይኑ ምንም ክትገብሮ ኣይትኽእል ኣሚኑ እዩ ክጋደል ዘሎ ብነፋሪት ይኹን ብመኪና ይኹን ዝርአ ነገራት ኣሎ እዚ ነቲ ጠቕላላ ህዝቢ ትግራይ ኣይምልከትን ሓቂ ንምዝራብ ብጣዕሚ ከቢድ ሽግርን መከራን እናረኸበ እናሃለወ ትግራይ ካብ ዓዶ ይወፅን ዝበፅሕ ኣብ ዓዶ እዩ ዝቕመጥ በቃ ታማዓት ምስ ሃገርና እዩ ዝብል ኣይቀለለናን እኮ ናብ ኩናት ካብ ንኣትኮ እንደይዲ ኮይኑኒ 2013 ዝጀመረ እኮ ብዘይ ምቁራፅ ኢና ኒሄና እኮ 2 ዓመት ሙሉእ ብጣዕሚ ከቢድ ደማዊ ኩናት ድሕሪኡ ሓሊፉ ዝኒሄ 3 ዓመትን ክንደይ ወርሕን ድማ ሰላመይ ትብሎ ሰላመይ ይኮነ ኩናተይ ትብሎ መሊኡ ናብ ኩናተይ ተኣተወ ኣብ ከምዚ ዝመሰለ ሂወቱ ሰብ ኣብ ከመይ ዝበለ ሰንፈላል እዩ ዝሓልፍ ዘሎ ከምዚ ኮይኑ እናሃለወ እውን ህዝቢ ትግራይ ዓዱ ገዙ እዩ ዘሎ ዝኸደ የለን ማለት ኣይኮንኩም እሱ ዘጋጥም ነገር እዩ ኩሉ ሓሳብ ሓደ ዓይነት ኣይኮነን ዋላ ኣብቲ እዋን ክባል ዕፅዋን እንዳሃለና ማ ገሊኡ ካብ ሓደ ገዛ 3 4 5 ኮይኑ እናተጋደለ እናሃለወ ገሊኡ ግን ንቕንቕ ኢሉ ዘይጋደል ኣሎ ከከም ከባቢኡ ማለት ከከም ገዝኡ ገሊኡ መሓዙ ናብ ምግዳል እናኸደ እናሃለወ ንሱ በዚ ገይረ ንስደት ክጠፍእ የሉ ዝጠፍእ ሰብ እውን ትርኢ ኢኻ ብዛዕባ ሓበሬታ ኣላ ብዛዕባ እንታይ ከም ዘጋጠመ ቀበለ 05 እቲ ቀበለ 05 ተዘይተጋጌ ውሽጥን ዝተረኣየ ፍፃመ ከም መንግስቲ ይፍለጥ ድዩ እንታይ ከርእዩ ኣለኩም ርኢና የለና ንሕና እውን ከም ሃገርና ብሶሻል ሚድያ እናተንቀሳቀሰ ርኢና የለና ብመንግስቲ ዝተዋህበ ኣንፈት ፍሉጥ እዩ ማለት እዩ ንፁህ ዝኾነ ኣንፈት እዩ ተዋሂቡ ኣብ ትግራይ ናይ ብሄራዊ ህልውና ሓደጋ የንፀላልወና ኣሎ ስለዚ እዚ ሓደጋ እዚ ክንቀልብሶ ዳ ንሕን ኮይና ውሽጣዊ ዓቕምና ብደንቢ ጌርና ክነጠናኽር ክንክእል ኣለና ብኩሉ መዳይ ማለት እዩ ስለዚ ነዚ ዝጠቅም ስራሕ ንስራሕ ተባሂሉ መደብ ተዋሂቡ ናብ ታሕቲ እውን ወሪዱ እዩ ማለት እዩ ኣብ ክሊ ንፁር ዝኾነ ምትእምማን ማለት እዩ ካብዚ ሓሊፉ ብሓይሊ ሰብ ከይፈተዋ ተገዲዱ ዝግበር ዝኾነ ይኹን ዓይነት ምንቅስቃስ ገና ነቲ ንጋሓስቦ ዘለና ናይ መልከተ ምንቅስቃስ እውን ዝጎድእ ዝፀልምት እውን ዝሓስብ እውን ስለዝኾነ ከምዚ ዝበለ ምንቅስቃስ ብዝኾነ ይኹን መዐቀኒ ተተቐባልነት ዘለዎ ኣይኮነን ማለት እዩ ስለዚ ናይ መቐለ ጉዳይ ብወገን መንግስቲ ይፃረ ዝብል ኣንፈት ተዋሂቡ ኣሎ ዝርዝር ክፃረ እዩ ተፃርዩ ንምንታይ ከምኡ ዝበለ ኩነታት ተፈጢሩ ዝብል ክክረአ እዩ ኣብ ከምዚ ዝበለ ኩነታት ይደለዎም ዝበሃሉ ኣካላት ናይ መንግስቲ ወይም ድማ ናይ ፀጥታ ኣካላት እንድሕር ሃልዮም ኮይኖም ምምሕዳራውን ሕጋውን ስጉምቲ ብግልፂ ክውሰድ እዩ ማለት እዩ ቅድም ናብ ከምኡ ምእታውና ግን እቲ ዝርዝር ኩነታት እንታይ እዩ ዝብል ብዝርዝር ክፅናዕ እውን ክፍለጥ እውን ስለ ዘለዎ ተፀኒዑ መብርሂ ክወሃበሉ ክኽእል ኣለዎ እቲ ውፅኢቱ እንታይ እዩ ዝብል እውን ብደንቢ ክፍለጥ ክኽእል ኣለዎ
በዚ ደረጃ እዚ ቀልጢፍና ኣጽሚዕና ፈሊጥና ነቲ ኩነታት እውን ነፃሪና ዝውሃብ ስጉምቲ ክወሃብ ክኽእል ኣለዎ ዝብል እቲ ናይ መንግስቲ ኣንፈት ማለት እዩ ኣብዚ ከምዚ ትሪእዎ ዘለኹም እዚ ጉዳይ እዚ ኣዛራባ ርእሲ ዘሎ እዩ ምክንያቱ ትግራይ ተዘምተት ትግራይ خلاص ብግፋእ ልባ ጠፊዋ ትግራይ ወዲቓ ተስፋ ዘይብላ ከምዚ እናበለ እቲ ናይ ብልፅግና ካድረታት ከምኡውን እቶም ምስ ትግራይ ምስ ብልፅግና ዘለው ናይ ተጋሩ ባታታት ብብፅሒ እዮም ነዚ ኩነታት ዘጋውሕዎ ዘለው እዚ ድማ ኣካል ናይቲ ኣሜሪካውን ተፈራርሃሎም ዘላ ነጥቢ እዩ But perhaps that balance leans a little more towards the military than it should. Well, in the sanctions by the US, they say that there are hardliners in the TPLF and that the sanctions are targeted towards them, which implies that there is some sort of split in the TPLF between maybe moderates and hardliners. And the reason why I'm asking you who is making the final decision is because it's not clear to me, and I suppose to a lot of people, what does the US government mean, for instance, when they say hardliners? I mean, I think that's a question. Sometimes ዝብሉ ዘለው እቲ መንግስቲ ኣሜሪካ ኤምባሲ ናይ ኣሜሪካ ብፍላይ ኣብ ልዕሊ ተጋሩ እገዳ ክገብር ይዛረብ ከም ዘለዎን እቲ እገዳ ክገብሮ ዝደሊ ዘሎ ድማ ሃርድ ላይነር ዝብል ወይ ከዓ ኣኽረርቲ ኣብቲ ህወሓት ዘለዎ ኣኽረርቲ ኣካላት ይብላ ኣሎ መን እዮም እቶም ኣኽረርቲ ብምንታይ መለክዕ እዩ ከዝፈልዮም ዘሎ ንኩሎም ድዩ ወይስ ፍሉይ ኣብቲ ውሽጢ ትግራይ ኣብቲ ውሽጢ ናይ ትግራይ መኸቶ ዘሎ ሓይሊ ዘሎ ድዩ እንታይ እዩ እቲ ዕላማ ብኡ ከንታይ ክገብር ደልዩ ፈትለ ወርቁን ባዕላውን ነጊራ ነይራ እያ እታ ትምልስ ዘላ ጓሉ ንመለስ እያ ሰምሃል ትበሃል Question for the US government. I mean that term I think has a lot of connotations in terms of the build-up to the 2020 war and the kind of the vilification of not just the TPLF but sort of Tigrinya speakers at large. So I think there is understandable concern from the public in terms of the choice of words. How I understood that statement and those sanctions as a whole was a kind of a stick to go along with the carrot. And I think they said as much in the statement, basically saying that there is a way out through the AU negotiations, kind of a way to be brought back in. I do think that it was kind of a de facto recognition of TPLF as the እንታይ ትብል ዘላ ብሓፈሻ ብዙሕ ነገር እቲ ቀንዲ ዕላማ ናቶም ሶም እዮም ዝፈልጥዎ ግን ክትሪኦ ከለካ እሳት ራድዮ ኩነት ካብ ብዙሓት ድምፅታት እውን ድወፅእ ዘሎ እቲ ኣሜሪካ ትሪኦ ዘላ ኣካይዳ ወይ እውን እዚ ሕጂ ዝበሃል ዘሎ መድረኽ ቅድሚ እቲ ኩናት ናይ ትግራይ ምጅማሩ ዝነበረ ኩነታት እውን ይመስል እዮም ዝብሉ ዘሎ እዚ ከዓ ነቲ ትግራይ ብዝተፈላለየ ምክንያት ጌርካ ወይ እውን ነቲ ትግርኛ ተዛራቢ ኣብኡ ዘሎ ከም ኣኽራሪ ወይ እውን ከም ሓደገኛ ጌርካ ብምግላፅ ነቲ ክግበር ዝኽእል ወራር መዳለዊ ምግባር እውን ይመስል እዚ ሕጂ ሃርድ ላይነርስ ይብሉ ኣለዉ እዚ ከዓ ኣኽረርቲ ንኣቢ ድማ መንግስቲ ኣሜሪካ ንህወሓት ጥራይ ነፂ ኢሉ ከምዚ ክገብር ከሎ ኣቢ ጥራይ ትረባሺ ነኖ ህወሓት እዮም ቶም ረበሺ ንሱ ፅቡቕ እዩ ዝኸይድ ዘሎ ነቲ ሃገር ከፍርስዋ ዝደልዩ ህወሓት ስለ ዝኾኑ ድማ ኣቢ ሰላም ከምዚ እዩ ዝብገስ ዘሎ ዝመስል ድምፂ እዚ ድማ ኩናት ንክገብር ቀጠልያ መብራህቲ ዘብርህሉ ዘለው ይመስሉ ብሓፈሻ በቲ ካልእ ድማ ህወሓት ስልጣን ተረኪቡ ከም ዘለውን ተቐባልነት ረኺቡ ከም ዘሎ ወይ ሌጂቲማይዝ ዝገብርዎ ኣለዉ ስለዚ ንኩሎም ከይትብል ንገለገለ ክትንፅል ክትፍትን ከዓ ታክቲክ እውን ክኸውን ይኽእል ይብሉ ኣለዉ ብሓፈሻ ግን ኣሜሪካ ትወዞ ዘላ ስጉምቲ ወይ እውን ትኸዶ ዘላ መንገዲ ንፁር ዘይኮነ ናብ ኩናት ክደፍእ ዝኽእል ምዃኑ ካልኦት እውን ይሕብሩ ኣለዉ ብኩሉ መንገዲ ክንሪኦ ኢና ትግራይ ዝገጠማ ናይ ጀዋር ሓንቲ መልእኽቲ ኣለትና ብዙሕ ግዜ ሙሉቅ ኢላ ዘውፅአቶ ጀዋር መደበላ ናይ ትማሊ ካይዱ ትፈልጥዎ ከም ኣዲስ ኣበባ ናይ መጀመርያ ይወደ እኳ ድቕ ተሎ ኣምባሳደር ኣሜሪካ ዝነበረ ረይነር እንታይ ኢሉ ልዕሊ ኣብይሲ ውግእ ትግራይ ዝደሊ ነበረስ ረይነር እዩ ረይነር ይመስለኒ ረይነር እዩ ዝበሃል ሽዑ ነር ኣምባሳደር ንሱ ዝነበረት ኣምባሳደር ንሱ ረይነርስ ኣብ መንግስቲ ኣሜሪካስ ኣምባሳደር ኣሚት ኣዲስ ኣበባስ ንመቐለ ናይ ትግራይ ውግእ ንክቅስቀስ ዓጁ ካበል ጀምር ዝብሎ ነበረ ረይነር ኢልዎ ግደፍ ኢሎ ነይሩ ኣነ ብዙሕ ግዜ ተኸራኺረ እየ ካብ ኣሜሪካ ከይደ ተኸራኺረ እየ ውግእ ከይትቀስቅስ ግደፍ ኣይትቀስቅስ ኢለ እዮ ንኣብይ ግን ጎቲቱ ናብ ውግእ ዘእትዎ ንሱ ኢልዎ ድሓር ካብቲ ትግራይ ውግእ ምውፃእ ኣብዎ ዲፕሎማሲ ዓጠምጠም ኢሉ ካብዚ ኣተወ ጀቕጀቕ ምውፃእ ኣብዎ ኢልዎ
እንታይ ገጢሙና ሽዑ ሕዚ ኣሜሪካ ቪዛ ከልከልኩዶ ውግእ ተጠብሉዶ ግለናለት ባዝ ዝኾነ ሩይ ዝኾነ ስቁል ዓለም ዝሪኦ ንኣብይ ከም ቅዱስ ጌራ ትሪኦ ምንም ሓጢኣት ከም ዘይብሉ ናይዚ ኩሉ ፀገም ባዕሉ ምዃኑ ሰሜን እዝ ተነኺኡ ኢሉ ጎለፋይ ሰሜን እዝ ምክንያት ኣይኮነና ንኩሉ ሻዕ ዛረቦ ሰሜን እዝ ተባሂሉ እዩ ሰሜን እዝ ኢልካ ወጊኻስ ምዕራብ ትግራይ ትወርር ኢኻ ፀለም ትግራይ ትወርር ኢኻ ኮንትሮቨርሻል እዩ ኣከራኻሪ ኢልካ ትብሎ ኢኻ ኣይትብለን እኮ ናይዚ ውፅኢት እዩ ድሕሪ 2 ዓመት መፀ ውፅኢት እዩ እዚ ናይ ኢትዮጵያ ሙሉእ ፀገም ተሸኪምዎ እንዳሃለዉ ኣብዪ ኣሕመድ መፅኦም ናይዚ መቀባጠብቲ ኮይኖም ንሪኦ ዘለና ዝኒኦ ንኣብዪ እፍ ዝብልዎ ዘለዉ ተሸይጣ እያ ትግራይ ብዛዕባ ትግራይ ይሓስቡን ናይ ግብፂ ጉዳይ እዮም ናይ ህዳሴ ግድብ ብህዳሴ ግድብ ትግራይ ትሽየጠላ ህዳሴ ግድብ ሸይጥ ንትግራይ ድማ ኣበሉ ትግራይ ሓዙለይ እሞ ኣነ ህዳሴ ግድብ ዋላ ክወክም እየ ክደራደረልኩም እየ ምስ ግብፂ ኢሉ ንትግራይ ድማ ሓኒቆም ክሕዙ እዮም ዝደልዩ ዘለዉ ንሽተይ ዶ ሓንቲ ሪኣ ስለዘይሰሚዕካ ተመልከቶም ትምች እያ እዚኣ ህዝባችንን ዲሞራላይዝ ላለማድረግ ነው እንጂ ትፈርሳለች ብሎ ብሓፈሻ እዚ እትሪእዎ ዘለኹም ኩነታት ክሳዕ ክንደይ ኣገራሚ ምዃኑ ኢና ንርኢ ዘለና ምክንያቱ እቲ ሕልኽላኽ ኣዝዩ እናበርትዐ ይኸይድ ከም ዘሎን ሓደ ነገር ድማ ክበርሃልኩም ይኽእል ኣብዚ ቀርኒ ኣፍሪካ እንድሕር ጠሚትካ እንታይ ትርኢ ኣሜሪካ ኣብ ሶማልያ እንታይ ትገብር ከም ዘላ የርእየኩም ፀኒሐ ሶማልያ ሶማሊላንድ ኣብቲ ውሽጢ ሶማልያ እውን ኣብ ሱዳን ድሕሪ ከይድካ ዝፃወትዎ ዘለዉ ተራ ትሪእዎ ኣለኹም ኣብ ኢትዮጵያ ዝፃወትዎ ዘለዉ ተራ ኣብ ደቡብ ሱዳን እውን ከምኡ እዩ ስለዚ ብሓፈሻ እቲ ቀርኒ ኣፍሪካ ሓደ ካብቲ ዓብ ፀገም ናቱ ኣሜሪካ ኣዝዩ ሕልኽልኽ ዝበለ ኣካይዳ ብምግባር እትኸዶ ዘላ መንገዲ እዩ እዚ ሕጂ በዓል ስታሊን ዝብልዎ ፀንሑ ክትሪኦ ከለካ ኣሜሪካ ኣብ ትግራይ ከምዚ ዓይነት ኣሉታዊ ስእሊ እንድሕሪ ክትፃወት ትፍትን ኣላ ኤርትራ ምስ ትግራይ ፀሚዳ እንድሕር ኣላ ኮይና ምናልባት ንኤርትራ እንታይ ፅልዋ ይፈጥረላ ኢልና ስጋት ክንገብር ንብር እዩ ምክንያቱ እዚ ናይ ኣቢ ኩነታት መፍትሒ እንተደይረኺቡ እንታይ እዮም ክገብሩ ነቲ ኣቢ ሒዝካ ኣጀንዳታት ናቶም ናብ ኩሉ ሸነኽ ንሱ ክገብረሎም እዮም ክደልዩ ካብ ኩሉ ንላዕሊ ኣብቲ ኢትዮጵያ ዘሎ እኳ ንኣቢ ሒዞም ከጥሕንዎ ድዮም ኣየጥሕኑን ኣብ ጠልጠል ዘሎ ኮይኑ ዋላ እውን ኣብ ሱዳን ዘሎ ኩሉ እቲ ንዳዕመ ሰርዒ ዝሕግዝዎ ዘለዉ ንሱዳን ከጥሕና ይኽእል እዩ ክትብሎ ትኽእል ነገር የለን ብድሓቂ ግን እቲ ምትንኻላት ናቶም ንቡርሃን ገዳ ወታደራዊ ተፅዕኖታት ምግባሮም ንህወሓት ከምኡ ክገብሩ ምፍታኖም እቲ ዘአንፍት ነገራት ብዓብዩ ንኤርትራ ዝኾነ ይኹን ተበግሶ ከይትገብር ምሳቶም ርክብ ንከይትገብር ምፍርራሕ ንክገብሩላ ኢሎም ድዮም ዝገብሩ ዘሎ ወይስ ኣደነው እቲ ኩነታት ንሪኦ ዘለና ንዳዕሚ ሰሪዕ ክንዱ ዝኣክል ተፅዕኖ ዘይትገብር ንኣብዪ ኣሕመድ እውን ዝኩሉ ዕግርግር ኣብ ኢትዮጵያ ዝገብሩ ዘሎ ኣብ ክልል ኣምሓራ ይኹን ኣብ ኦሮምያ ኣብ ትግራይ ንኣቢ ዝኾነ ይኹን ሽግር ዝኾነ ይኹን ስጉምቲ ከይወሰድካ መሊስካ ብኣይኤምኤፍ ገንዘብ ጌርካ ሚልዮናት እናሸለምካ ብዙሕ ነገር ሕቶታት ንኸተልዕል ዝገብረካ ነገራት ንርኢ ኣለና ግን ምንትርሱ እቲ ኣቢ ዘለዎ ኩነታት ክትርኢ ከለካ በዚ መንገድታት እዚ ገይሮም ከጥዕንዎ ይኽእሉ ድዮም ንምዃኑ ንግዜ ንገድፎ ንቐፅል ናብ ኤርትራ ለንቅነ ሓደ ቱሪስት ኣትዩ ቀኒ ነይሩ ኣነ ቁርብ ድንጉ ኢለ ሪፖርት ዝገብረልኩም ዘለኹ እስከስምዕዎ Today, we're traveling to one of the most isolated countries on earth. For years, it's been labelled the North Korea of Africa. The internet is strictly limited, there are no ATMs, independent media doesn't exist, and for most people, leaving the country is not feasible. Very few tourists ever make it here, and until recently, getting a visa was almost impossible. But is it really as closed off as everyone says? Is life here as difficult as we're told? Well, over the next few days, we're ንኤርትራ እቶም ቱሪስት ዝኣትዉ ፀለውቲ ማለት እዮም ንኤርትራ ማር ኣበላሺኻ ኣናሺኻ ኣካፊእካ ብምውፃእ እዩ ትንጌራ ዝኸደሎም ዘሎ I really want you guys ነዛ ቪድዮ እዚኣ ነዛ ቪድዮ ደይኩን ነዛ መልእኽቲ ናተይ ናብ ካልእ እውን ክንሰዳ ዘለና ኣብ ገለ ፖይንት እቶም ንኤርትራ ዝመፁ ዘለዉ ፀለውቲ ንኤርትራ ዝጠቕምዋ ዘለዉ ይመስለና ክኸውን ይኽእል እዩ ግን ይጎድዋ እዮም ዘለዉ ምክንያቱ እቲ ህዝቢ ኤርትራ ኣዝዩ ጥዑይ ምዃኑ ፍሕሹ ምዃኑ ተቐባል ጋሻ ምዃኑ ይገልፅ እዮም ኤርትራ ግን ዝኾነ ነገር ዘይብላ ምዃና ተስፋ ዘይብላ ከም ዝኾነት ገይሮም ክሸጡ እዮም ዝፍትኑ This is not acceptable ያ ናብ ዓለም ከፍልጠካ ሰብ ትደሊ ኢኻ ግን ብምንታይ ከፍልጠካ ካ ትደሊ ተስፋ ዘይብልካ ድኻ ኩሉ ዝዓነወ ነገር ጥራይ ዘለካ ገይሩ ከፍልጠካ ዝደሊ ዲኻ ትደሊ The fact እዚኦም ሰባት እዚኣቶም ናብ ኤርትራ ዝኸዱ ዘለዉ ስለምንታይ ዶ ትፈልጡ ኢኹም ንኤርትራ ፍልይቲ ስለ ዝኾነ ክርእይዋ ስለ ዝደልዩ ይኮኑን ኣነ ዩቱበር ስለ ዝኾንከ ዝነግረኩም ዘለኹ ኣብ ዩቱብ ኣብ ኤርትራ ከይድካ ትገብሮ ቪድዮ ስለ ዝረአዩ ገንዘብካ ስለ ዘለዎ ስለዚ kind of ንሕና ከይተረዳእና ንኤርትራ ንክፀርፉ
نخنا أسوا ገንዘብ ንኸፍሎም ዘለና ኮይኑ ይስማዓኒ what do you guys think ማለት ኣብ ኤርትራ ብፅቡቅ ነገር ክህሉ ይኽእል ግን ደይመ ደይሎም እቲ ኣብቲ መጀመርያ መብዛሕትኡ ሰብ ነተን ቀዳሞት 2 ደቂቕ ዝርኢ ራይወዝ ታብኔል እንታይ ይመስል ኤርትራ ኣብ ዓለም ዝተነፀለት ሰሜን ኮርያ ዝደኸየት ዝደሓረት ገለ ዝብል ቃላት ተጠቒሞም ዘኽፍእ ስልታት እናገበሩ ብዙሕ ሰብ ይዝርየሎም ዘሎ I don't think እቲ ኤርትራዊ أنا تقلال أنت ديري ناقة رجلا فيديوهات رياح أنت سبعي ريال لومني سلزي ولا كنا ندنا يتعدى خان على لوم زقلت زلوك تقولون تقوليهم يا أبي إرتراكم يلن ويون سأقام يلن يبلي اللهم جن قد حكي كل جزيتي نيرترا زت كملوك أو قطعات كتريق لها probably تمن قصة تقالو ولا بزون ري وزبلون طريق ما مالت نزوم سبازياتهم يتيخان تخات ربيع تعتز زلوج. Quiet it is here in the middle of the capital city. You can hardly hear anything. Obviously, the fuel crisis has really affected Eritrea, with the Strait of Hormuz being closed. Fuel hasn't been getting into the country for a long, long time. So car traffic was already low in the city, but... أبزي جنتاي زبل زلون تاريخ ما ولا حنت زرية لنزي أم نورمال عادي زخون زين كساق زي بلو كتما نابلي زقل زلو نحكنتو من البات التنين دادي أب وشمت حرموز أقاتي مزولو كنتات نسديس الليوا نابلي زرب حما زربا يكون نزي مالت تغلو ندادي إرتراك بقالو علامات فليز بالت هيكون نساقم كقات ما زغلي but still not really great تي كنتات كسرية خلقها أبزون نسكن اسمعي It's an Italian pasta, Italian pasta, wow. I think they're Italian oils there, so it's really always just the alcohol being sold like this on the shelf. Just because it's so much here the resistance or whatever it's called. You got protein here. Okay. Some Grey Goose vodka for 1100, the 2000 after. Scotch whiskey, 810. Johnny Walker for 830 for a litre. Celebrations, my favourite. زخوني بزوع نجار كتزارب تخلي غابز عبازيوم أنا بزوع جزيت تفلتوني غمنتهم كم زيلو من زمسنا عدنا أدفرتايزمنت قبل لاني يروم يبلني راجن حرق زيد ما كتريهم كلغات تزيد كمول أنجلس ولا قد صبونا حزبنا زرقين تخونو في شورنتنا حزبنا جن I don't know. What do you guys think? تايمس لكم نعهاتكم. كنا نزام تأخلكم نزيا interview كريكم سلزلوا. A World Heritage Site in 2017. How do you assess its current state of conservation, and what support can UNESCO offer to enlist other sites and intangible heritage in Eritrea? Asmara is not only the capital of Eritrea. It is also a pride of UNESCO in terms of cultural heritage. It is a city that has great potential, but also showcases throughout the continent and globally. كم تري وزلهم نا يونسكو أبي إرترا بس يلعب زنا برستا قبرت انترفيو هذيا زعبا إرترا نعك عبتات نايتي تعتقرتي نا يونسكو تمزكي بزلهم ساعات ويون architecture ويون heritage انتاك تقبروا تدخلوا عينوت بوتاتات كتجنوا تدخلوا يوم زلوهم زلوا إرترا رسكة تماناي أسمرا رسكة تماناي إرترا تراي كونت دارجا بنا يونسكو عيننا أفريقيا ملو قرعات ونيا يزبل زلوا حكي دما إرترا كم إرترا كم دما كم أسمرا تنتهوا جزاوتي زي تبكل زلوا يلنجن أمين عينون تلوهم كوينو أقرب كحلنا تلوهم كوينو سجنا زليهم خانت جزاوتي ريولو نا يونسكو جزاوتي سؤال كحمد لله كهاتس كنا يدخلني خايم زلوا سلزي ات يونسكو قات عمون هجينا يونسكو حلاف جبس أوي كوينو زلوا I think they need to do something near track حجزوا عندنا تي انساتات تفلا فيها على رويل كا تي ايكونيك جزاوتي زلوا كنتات ابز فيديوهات كتبوا خلها سجنا يدلي سلازي قال نجر سوق قبر لهم كابني اب يونسكو ما سيت مسجيبا ايرتراس كصحف اللي عندنا تشان 14 عندي 15 something like that or مثلا 10 عمد غير مالو they didn't do anything سلازي انتاي تترجم نايتي يونسكو مزجاب مخا سبك كتصقن زي نسبك يتصقن كتدخل كلهم دحرقين كام that would be a little bit of also near تراويان حتى مالتيو بزخونه ضبط انترفيو يا ابير تي في خيتكم سمعوها كلها شركه قبل لهم هيدا لكم قصيلنا مچم صار ኤርትራ ድቃስከም ዘይብሎም በዚ ኻትርኢ ቲያትሪ ዋዘለኹም ሚሪያም ፎን ሪዝን ያ ትባል ፕሮፌሰር ያ ነዚ ብርጌድ ንሓመዱ ቀንዲ ትግዝሰሉ ዝነበረት ምስትካል ኣያ ወይ መሓዛኣ ማርቲን ፕላውት ኮይኖም ዝገብሩ ዝነበሩ እዮም ብዙሕ ስራሕ ሰሪሖም እዮም እቲ ስራሕ ግን ስለ ደፈሸለ
ጠፊኦም ነይሮም እዮም ናስ ቡገሮም ሲ ኣብ ካልእ ደብሪ ደገሎ ዶ ኸይዳ ትኸውን እየ ኢለ ይሓስብ ነይረ ለካስ ተመሊሳ ናይ ኤርትራ ስፔሻል ራፖርተር ኮይና ክትመፅእ ሓኾትኮት ክብል ከም ዘላ እዩ ዝንገር ዘሎ ከባቢ 12 ሰባት ዝኾኑ ኣፕላይ ገይሮም ኣለዉ ነቲ መን ኢኻ ትብሎ እዚ ባቢክር ዝበሃል ዝነበረ ሱዳናዊ ስፔሻል ራፖርተር እናበለ ብዛዕባ ኤርትራ ቢዩኤን ኣብ ሂውማን ራይትስ ቀፃሊ ዝመፅእ ዝነበረ ንዑ ክትክእ ምስኡ መፅያ ከም ዘላ እዩ ዝንገር ዘሎ and this is very kind of this is shocking ምክንያቱ ኤርትራ ንሱ ጠጠው ክብለላ ብዓብዩ ትደሊ እንተት ንሪዮ ዘለና ግን ተኣኪቦም ካልእ ሰብ ሒዞም ክመፁ እዮም ዝፍትኑ ዘሎ ማለት እዩ ነቲ ቦታ ናታ ናብ ካልኦት ክሰጋገር ይሕሰብ ከም ዘሎን ኣብዚ ኣፍሪካ ኢንቴሊጀንስ ዝበሃል እውን ወፂኡ ነይሩ 8 ካንዲዴትስ ናብቲ ዩኤን ስፔሻል ራፖርተር ንክኾኑ ይቀዳደሙ ከም ዘለዉ 8 ሰባት ሶሪ 8 ተወዳደርቲ ነዚ ቦታ ናይዚ ባብክር ክልተ ግዜ ኮይኑ ዘገልገለ ንዑ ነቲ ቦታ ሒዙ ነበረ ኣቦቱ ክኾኑ እዚኣ ንኤርትራ ብመሰረት እያ ትፀልኣ ኤሮጳዊት ምስ ምዃና ከምኡ ድማ ኔትወርክ ስለ ዘለዋ ክትፅይቕ ትኽእል ሰብ እያ ኣይሆፕ እቲ ስፔሻል ራፖርተር ዝበሃል የብቅዕ ይኸውን ትምኒት ናይ ብዙሓት እዩ ኤርትራ ድማ ብዙ ፃዕሪ ትገብር ኣላ ተዘይኮነ በዓል እዚኣ እንተመፅአን ድማ ነቲ ሂውማን ራይትስ ዝብል ኣጀንዳ ናብ ላዕሊ ከብልዎ እዮም ግን ኤርትራ እውን ከፊላዊ ክፃወቶ ትኽእል ካርታት ኣለዋ ምክንያቱ ከምቲ ኣብ ዝሓለፈ ዓመት ተደጋጋሚ ናይ ሃይማኖት እሱራት ገለ ዝፈትሕዎ ዝነበሩ ከምኡ ጌራ እውን ነቶም ለሰንሲቲቭ ዝበለቶም እናፈትሐት መስርሕ እናገበረት ምስቶም ኣብ ኤርትራ ዘለው ናይ ዩኤን ኣካላት ድማ ኣዝያ ተዋሃሂዳ ትኸይድ ስለ ዘላ ኤርትራ ንበዓል እዚኣ ጌና ንኤርትራ ከተበላሽ ኢላ እያ ትመፅእ ዘላ ምርቁም ነገር ክትገብር ፅቡቅ ክትገብር ከምዘይ ትመፅእ ፍሉጥ እዩ ኩሉ ጌና ነገራት ከየበላሸው ከለዉ ክትኣልየሎም ትኽእል መንገዲ እንተዝፍጠር ደስ ምበለና ግደ ሓቂ በዓል እዚኣ ዝመፅዎ ዘለዉ ኩነታት ግን ክትሪኦ እውን ደስ ዝብለካ ኣይኮነን ተስፋ ንገብር ኣይሰልጣን ይኸውን ኢና ንብል ዘለና የግዳስ ኣይፍትኑን ኣለዉ ማለት ኣይኮነን ብዙሕ ነገር እዩ ሓጎፅጎፅ ዝበሃል ዘሎ ኣብዘን ዝመፃ ዘላ ሳምንታት ድማ ሓደ ነገር ክግበር ከም ዝኽእል እዮም ዝነግሩ ዘለዉ ተስፋ ንገብር እዚኣ በዓል እዚኣተን መፅአን ተወሳኺ 5 ዓመት ገለታት ለላ የብልኦ ንኾና ነቲ ኩነት ነቲ ኣጀንዳ እቲ ብሓፈሻ እዚ ሓቲናዮ ዘለና ፅቡቅ ትስፍውነት ዘለዎ በዓል እዚአን ከይበላሽዎ ትፈሪኻ ናይ ሎም ኣርስቲ ከም እናበልኩ ክውድየ ላይክ ምግባር ርኢቶኹምን ሓሳብኩም ምግዳፍ ድማ ይትረስዑ እናበልና ክንሰናበተኩም يكل سمادي